ሰላም ጥዕና ሃበለይ፣ ከመይ ቀኒኹም ክቡራት ተመልከትቲ? ካብ ኢቢሲ መደብ ቋንቋ ትግርኛ ዝመሓላለፍ መደብ ውራይና እንሆ ሒዝናልኩም ቀሪብና እኒአና። ፕሮግራም ብምምራሕ ኣበበሽ ካሕሳይ ምሳኹም ፃንሒት ክገብር እየ። ክሻዕ ፕሮግራምና ንዛዝም ብሓደ ንፅናሕ። ናይ ሎማዓንቲ ጋሻይ ኣብ ጉዳይ ፖለቲካ ትግራይ ለውጢ ንምምፃእ ሰላማዊ ቃልሲ ለካይድ መንእሰይ ሚኪ ተስፋ እዩ። ምስ ሚኪ ኣብ ልህልየና ፃንሒት ሓደሽቲ ዓበይቲ ጉዳያት ክነልዕል ኢና። ክሻዕ ፕሮግራምና ንዛዝም ምሳና ክትፀንሑ ብክብሪ ንዕድመኩም። ሚኪ፣ እንኳዕ ደሕና መጻኻ። እንኳዕ ብሰላም ጸናሕኩም። የቐንየለይ። ጋሻ ክትኾን ፈቒድካ ሓሳባትካ ክተካፍለና ስለ ዝደለኻ ብጣዕሚ እየ ተሓጒሰ፣ ደስ ኢሉኒ እዩ። ምኽንያቱ ድሕሪ ና ነዊሕ ግዜ ና ፖለቲካ፣ ብፍላይ ፖለቲካ ትግራይ ንምምዕርራይ እትገብሮ ምንቅስቃስ፣ ትኸፍሎ መስዋእትነት ኩልና ንፈልጦ እዩ እሞ፣ ኣብዚ ናይ ትግራይ ፖለቲካ ሰላማዊ ቃልሲ ምጅማር ከም ዓብዪ ምዕራፍ ስለ ዝቑጸር፣ ኣብዚ ና ሰላማዊ ምንቅስቃስ ልትገብሮ ምንቅስቃሳት ኩሎም ብርግጽ ዳርጋ ፍርያት የፍሪ ኣለዉ ኢልና ካብ ንኣምነሎም ምንቅስቃሳት ሓደ ናይኻ ምንቅስቃስ እዩ እሞ፣ ሎማዓንቲ ምናልባት ተመልከትና ብርክት ዝበሉ ሓደሽቲ ሓሳባት ካባና ትጽቢት ይገብሩ ኢለ ይኣምን። ስለዚ ከንጅምር፣ ምናልባት ኣብ ዝሓለፈ 2 ዓመት ድሕሪ ስምምዕ ፕሪቶርያ ካብ ፌደራል መንግስቲ ላብ ክልል ትግራይ ና ግዜያዊ ምምሕዳር ኣብ ለመሓድሮ ክልል ብርክት ዝበሉ በጀት ከምኡ እውን ብናውቲ፣ ብፍላይ ናይ ሕርሻ መሳርሕታት ምስ ማዳበርያ ብልጋነ ብርክት ዝበሉ ና ፌደራል መንግስቲ ግዴታ ዝኾኑ ነገራት ላብ ትግራይ ይስደዱ ምንባሮም ኩልና ንፈልጥ ኢና እሞ፣ እዞም ኣብ ልምዓት ክውዕሉ ትፅቢት ዝግበረሎም በጀት ንበሎ፣ ናውቲ ንበሎም፣ ብዓይነት ዝተሰደደ በጀት ምንቅስቃስ ለውጢ ልምዓት ኣብ ትግራይ ከመይ ንግለጾ እስቲ፣ ከመይ ንገምግሞ? ጽቡቕ። መጀመርያ እዚ ዕድል እዚ ስለ ዝፈጠርኩምልና ካብ ልቢ እየ ለመስግን። ኣብቱ ናይ ለውጢ ምንቅስቃስ ዝበልክዮ ብዙሕ ዘመክሕ ኣይኮነን። ምኽንያቱ ኣነ ናተይ ሕልመይ ዝነበረ ብሰላማዊ መንገዲ ኩናት ክነትርፍ እሞ ብሰላማዊ ቃልሲ ጌርና ስርዓት ለውጢ ክነምጽእ እዩ ነርቱ ሕልምና። ግን ከምቱ ትፈልጥዮ ካባና ካብቱ ናትና ሓሳብ ውጭ ከይዱ ዘሊሉ ኩናት ተወሊዑ፣ ብጣዕሚ ብዙሕ ህልቂት ዝረኣይና ኣብ ናትና ዘመን ማለት እዩ። ዘሕፍረና ኣብ ታሪክ ማለት እዩ። ኦረዲ ንሕና ኢና ኣብቱ ግዜ፣ ኣብ ታሪክ ሓሊፉስ ካብቶም ተወቀስቲ ኢና ክንብሎ ንኽእል ኢና ማለት ኣየትረፍናዮ እቲ ኩናት ማለት እዩ። ስለዚ ብዙሕ ፈተናታት ዝሓለፍና ትውልዲ ኢና ንሕና። ኣጋጣሚ እቲ ሰላማዊ ቃልሲ ብዙሕ ዝደኸምናሉ ኣይተዓወተን። እቲ ኩናት ሓሊፉና ቀዲሙና ከይዱ ማለት እዩ። እና እዚ ብጣዕሚ ዘሕዝን ግዜ ኢና ሓሊፍና። ከም ትውልዲ እውን መሕዘንቲ ትውልዲ ኢና እዩ። ካብኡ ቀፂሉ ኣብቲ ናይ ፕሪቶርያ ዝሓተትክኒ ሕቶ፣ ቅድሚ እቲ በጀት ዓበይቲ ጉዳያት እኒአው። ቅድሚኡ ኢለ ባይዘ ብውልቀይ ደረጃ ምስ ፌደራል መንግስቲ እውን ዝተወሰነ ግጭት እውን ዝፈጠርናሉ ኩነታት ነይሮም። እንታይ እዮም? እቲ ናይ ትግራይ ጉዳይ በቃ ናብ ህዝባዊ ጦርነት ስለ ዝዓበየ ብድርድር ክፍታሕ እኒአዎ ዝብል መርገፂ እውን ነይርና። ኣብቲ ኩናት እናሃለዉ ድርድር ዝብል ሓሳብ ክለዓል ተሎ ብዙሕ ግጭታት ነይሩ ማለት እቶም እውን ቡቲ ህዝባዊ ገይሮሞ እዚ ኢለ ቡቲ ከቢድ ኩናት ስለነበረ፣ ስለዚ ብድርድር ክፍታሕ ኣለዎም ኢሉ እውን ኢለ እውን ካብ ዋጋ ዝኸፈልኩ ሰብ እየና። እቲ ድርድር እንታይ እዩ እቲ ዋና ተፅቢተይ ዝገብሮ ዝነበርኩ ድርድር ጠጠው ተይሉ እቲ ብጥይት ዝመውት ሰብስ ጠጠው ክብል፣ ምክንያቱ ብመዓልቲ ብጥይት ዝረግፍ ሰብ ነይሩ ስለ ዝነበረና ማለት እዩ። ብጣዕሚ። ስለዚ ሎማዓንቲ ብዙሕ እፎይታ ሂቡና ክነዕልል ዕድል ዝሃበና ሎማዓንቲ ብጥይት ዝመውት ሰብ የብልናይ ማለት እዩ። እዚ እቲ ዓብይቱ ኣብ ድሕሪ ፕሪቶርያ ዝረኸብናዮ ካብቲ በጀት ብላዕሊ ካብቲ ግዛዕ ብላዕሊ እቲ ብብመዓልቲ ብጥይት ዝመውት ዝነበረ ትውልዲ ጠጠው ምባሉ ንዓና ንእሽተይ ዕረፍቲ እዩ ሂቡና። ስለዚ እዚ ሓደ ዓብዪ ነገር እዩ። ዋላ እቶም ገጠምቲ ሓይልታት ናብ ድርድር ዝመፅኦም ብድርድር ፀገማቶም ክፈትሑ ፃዕሪ ምግባሮም እቲ ሓደ ተሳኺዑለይ ዝብሎ እውን እዩ ማለት እዩ። ካብኡ ቀፂሉ ድሕሪኡ ድሕሪቱ ዕፅዋ ክባ ነበረስ ጠጠው ኣቢሎም እስካዕ ናብቲ ፕሪቶርያ ሙሉእ ሙሉእ እስካዕ ንኣቱ ድማ ከምቲ ትፈልጥዮ ብመድሓኒት ዝሞታ ኣደታት ነይራና እየን። ሰኣን 1000 ቅርሺ ካብ ባንክ ኣውፂአን ምጥቃም ህንደይ ሰብ ረጊፉ እዩ ከም ቁፅሪ። ህዝቢ ትግራይ ኣብ ደገ ዘሎ ዋላ ገንዘቡ ዲኡ ከየእቱ እውን ከምቲ ትፈልጥዮ መንገዲ ተዓፅዩ 50 ፐርሰንት እዩ ዝቑረፅ ነይሩ። ካብ 1 ሚልዮን 500,000 እዩ ዝቑረፅ ነይሩ። እዚ መዓት ማፍያታት ህዝብና ንማፍያታት ጉሩባት ተቓሊዕሉ ዝነበረሉ ግዜ ማለት እዩ። ጨው ካብ ትፈልጥዮ ኢኺ ካብ 10 ገለ ኪሎስ ዋጋስ ናብ 1000 ኣእትዮሞ ዝነበሩ ክርቢት ብ80 ቅርሺ ዝሽየጠሉ ኩነታት ነይሩ። ንህዝቢ ዝመፀ መድሓኒት እውን ናብ ኣደባባይ ኣውፂኦም ኣብቲ ዕፅዋ ክባ ጥራሕ ዝዝክር ተኮይንኪ ልዕሊ 212 ፋርማሲ ተኸፊቱ ኣብ ሮማናት ኣደባባይ ከባቢ ጥራሕ መቐለ ማለት እዩ። ዋላ ነቲ ህዝቢ ዝመፅእ ዝነበረ መድሓኒት እውን እዮም እናሰረቑ ናብ ግሎም ኣውዒሎሞ እና ክንደይ ጉድ፣ ክንደይ ነገር ረኣይና ኣሎ ጉድ። ንዚ ብምሉኡ ልጋለሀልና እዩ እቲ ውዕል ፕሪቶርያ ማለት። ስለዚ ብድሕሪ ፕሪቶርያ ኣብ ህዝብና እንታይ ተሰሪሑ እንታይ ርኽኒ? ዋ፣ እቲ ካብን ላብን ዝበሃል ምንቅስቃስ ተጀሚሩ። ሰብ ኣብ ኣካውንት ዝነበሮ ገንዘብ ኣውፂኡ ክጥቀም ጀሚሩ። ኣየር መንገዲ ተኸፊቱ፣ ስልኪ ተኸፊቱ፣ መብራህቲ ተኸፊቱ፣ ባንኪ ተዘርጊሑ። ብዙሓት ነገራት። እቲ ዋና ልዕሊ ኩሉ ጥይት እውን ጠጠው ምባል ንዓና ዓብዪ ነገር እዩ። ልዕሊ ኩሉ ድማ፣ ዋላ ነዊሕ ግዜ ይውሰድ፣ ጠንቂ ናይዚ ኩሉ ፀገማት TPLF ኢለ እየ ዝኣምን ኣነ። እስቲል ሕዚ እውን ናይ ትግራይ ዘሎ ፀገም ኣብ TPLF ዘሎ ፖለቲካ ተሓስባ ተተስተኻኺሉ እዩ እቲ መሰረታዊ ለውጢ ክመፅእ ዝኽእል ኢለ። ኣነ ናይ ኢትዮጵያ ፖለቲካ ኣብ ኢትዮጵያ ዘለዎ ፅዕንቶ ብግቡእ እየ ዝርድኦ። እቲ ናይ ትግራይ ፖለቲካ እንድሕር ተመዓራርዩ ኣብ ኢትዮጵያ እውን ዓብዪ ፅዕንቶ ኣሕዲሩ ሰላም ከምፅእ ይኽእል ኢለ እየ ዝኣምን። ናይዚ ኩሉ ግጭት ዘሎ እውን ብኡ ልክዕ ከምቲ 50 ፐርሰንት ናይ ትግራይ ፖለቲካ ተተመዓራርዩ ኣብ ኢትዮጵያ እውን ዓብዪ ፅዕንቶ ዝሓድር ናይቲ ግጭት እውን ብኡ ልክዕ እዩ ዝወስዶ ማለት። ስለዚ ናብቲ ሰላም መንገዲ ተመፅኡ ኣብዛ ሃገር እዚኣ ዓብዪ ዋጋ ሃም ዘለዎ እየ ዝርዳእና። ናብቲ ሰላም መንገዲ ክመፅእ ተሎ እቲ ናይ ትግራይ ጉዳይ ናይ ህወሓት ፖለቲካ ናብ ትኽክለኛ ቅኑዕ መንገዲ ተስተኻኺሉ ህዝባዊ ዝኾነ ስርዓት ድማ ካብ ውሽጢ ክመፅእ ምስ ህዝቢ ኣምሓራ ይኹን፣ ምስ ህዝቢ ትግራይ ይኹን፣ ምስ ህዝቢ ኢትዮጵያ ይኹን፣ ምስ ኩሎም ብሄር ብሄረሰባት ብሰላም ከንብረና ዝኽእል ፕላትፎርም ክፍጠር እኒአዎ እዩ ነይሩ ናተይ። ካብኡ እዚ ውዕል ፕሪቶርያ እስካዕ ሎማዓንቲ እያ ግን እታ ትኽክለኛ ኢለ ዝሓስባ። እስካዕ ሎማዓንቲ እዛ ፕሪቶርያ ሙሉእ ብሙሉእ ድማ ነቲ TPLF ሓላፍነት ብምሃቡ እቲ ፌደራል መንግስቲ ህወሓት ንማንም ከላኽኽ ካብ ዘየኽእለሉ ደረጃ ስጥሕ የቢልዎ ናብ በዓል ማለት እዩ። ድሕሪ ካብዚ ኩሉ ህልቂት እውን ክነእምን ኢና ተኸክ ክንብል ነርና ማለት እዩ። እቲ ጥፍኣት ናይ ህወሓት ክንብል እውን ክነእምን ንትግራይ ብጣዕሚ ይኸብደና ነይሩ። ኸዚ ግን ኸዚ እውን ሰላም እኒኦ ፕሪቶርያ ባዕልኹም ኣመሓድርዎ። ኣብ ትግራይ ዘለኹም ፖለቲካ ኣመለኻኽታ ብምሉኦም ኣሳቲፍኩም ምዕሩይ ዝኾነ ንኹሉ ላሳተፈ ግዜያዊ ምምሕዳር ኣጣይሽዎ ባዕልኹም ኢሉ ፌደራል መንግስቲ ገዲፉሎም። ያውም ናብ ባዕሉ ብፅሒት ለስ ሙሉእ ብሙሉእ ኩሉ ባዕሉ ሂቡ። ሂቡ። ሽዑ ፌደራል መንግስቲ ዝኣቱ ነይሩ። እዚ ሕዚ ናብ ጌታቸው ረዳ ላላኽዎ ኣሎ ባንዳ ደገደገ ድሓር ንመለሶ ኢና። ግን እቲ ዝመፅእ ዘሎ እዚ ብምሉኡ ናብ ፌደራል መንግስቲ ክመፅእ ነይሩ ማለት እዩ። ሽዑ እቲ ፀገም ኣብ ውስብስብ እዩ ክኣቱ ነይሩ። እና ውዕል ፕሪቶርያ ንህዝቢ ትግራይ ብርሃን ዝወልዐ እውን እዩ። ቡቲ ንቃተ ህሊና ደረጃ ማለት እዩ። ብስርቲ ፀገሙስ ኣብ መን ሃም ዘሎ እቶም ፀለምቲ ጋርጃ ብምሉኦም ዓመት ክርኢ ኩሉ ዕድል ክርኢ ተሎ ፈጢሩሉ ብስራ እዩ። ኣበይ ኢና ነርና እስካዕ ዝብል እዩ መፂኡና። እቶም ንዓና ባንዳ ናው ዝፀርፉና ዝነበሩ ሰባት እውን ተጋጊና ኢና። ኸዚ ብዝሓለፍናዮ ይቅርታ ንዓኹም ጎዲእናኩም ኢና ዝብል ሰብ እዩ ዝበዝሕ ሕዚ ንሪኦ ዘለና ማለት ኢና። ንዓይ ፕሪቶርያ ፍሉይ እዩ ብዙ እየ ዝርድኦ። ብዓይኒ በጀት ንሪኦ ተለና ምናልባት ማሕበረሰብና ብዝተፈላለየ መንገዲ እቶም ፀገማት ኸዚ ምልዓሎም ኣይተረፈይ ይለዓል እዩ በጀት ኣበይ ሃም ዘሎ። ብርግፅ ባዕሉ እቲ በጀት ተቐቢሉ ናብ ተግባር ለውዕል ኣካል ካብ ፌደራል መንግስቲ በጀት ይስደድ ምዃኑ፣ ዝተፈላለዩ ሓገዛት ይግበሩ ምዃኖም፣ ሓገዛት ለይኮነስ ያው እቲ ክልል ዝግብኦ መሰላቱ ይስደዱ ምዃኖም ካብቲ ፌደራል መንግስቲ ንፈልጥ ኢና። ግን ብክልል ደረጃ እቶም ሚድያታት እኳ ህንድቱ ካብዚ ዝተሰደደ ነገር ክውግዐሉ ኣይንሰምዕ እሞ፣ ምናልባት ድሕሪ ኸዚ ኣብኡ ብኸመይ ባይ ዘ ወይ ኣነ ነጉልህዮ? ብዝተፈለየ መንገዲ ንሪኦሉ መንገዲ እኒኦ። ንኣብነት እስካዕ ሕዚ ኣብቲ ናይ ትግራይ ዘሎ ዋዕላታት ዋላ ነቱ ክፍትሽኦ ኣብ ትግራይ ውሽጢ ዘሎ እስካዕ ሕዚ ባይ ዘ ወይ ናይ ፌደራል መንግስቲ ሚድያታት ብደንቢ ተሳትፎ የብለን። ኣብቲ ናይ ትግራይ ንሪኦ ተለና ኣብቲ ዋዕላታት ዋላ ትገብርዎ ዘሎ ምንቅስቃስ ጋና ክፍተት ሃም ዘሎ ይረአየኒ። እና እቲ በጀት ብፌደራል መንግስቲ ብዙሕ ነገራት ሃም ተሰርሑ እየ ዝኣምን ኣነ። ካብ መዳበርያ ጀሚሩ፣ ብፌደራል መንግስቲ ኣብዚ ሃገር እዚኣ ኮይናት ኢና ነርና፣ ኮይናት ኢና ነርና። እና እንዲያውም ኣነ ብፖዘቲቭ ዓይኒ እየ ኣብ ሓፂር ግዜ ከምኡ ዓይነት ምንቅስቃስ ገይሩ፣ ዋላ ኣየር መንገዲ ኣክሱም ርኢኺ ኢኺ፣ ኣዕንዮሞ እዮም ነይሮም። ብዙሓት መሰረተ ልምዓታት ኣዕንዮሞም እዮም። ተመሊሶም ንፈልጦ ኢና ኣብቲ እወ፣ ኩናት እና፣ ትኽክል። ቡቲ በጀት ብዙ ቁፅሪ ኢልካ ክተቐምጦ ኣይትኽእል፣ ግን ኣጋጣሚ ባዕሎም ጠቅላይ ሚኒስትር እውን ፀዊዖሞም ህዝቢ ካብ ተወከልቲ ባዕሎም እቶም ህወሓት እውን ኢሎም ዝለኣኽዎም ኣብ ቅድሚኦም ከባቢ ናብ 60 ቢልዮን ዝኣክል ድጋፍ ጌርና ኢና። ኣብ ቅድሚ ጌታቸው ረዳ፣ ኣብ ቅድሚ ዶክተር ኣብርሃ ኮፍ ኣቢሉ፣ እቲ ህዝቢ እቶም ባዕሎም ዝሰደድዎ ካብ ተወከልቲ ወረዶ ኮፍ ዝመፅሉ ኣቢሎም፣ መድረኽ፣ እዋ፣ እዚ በጀት እዚ ኣብ ልምዓት ይውዕል ኣሎ ዶ? ንመንእሰይ ዕድል ስራሕ ይፈጥር ኣሎ ዶ? ንህዝቢ መገገሚ ኣብ ትኽክለኛ ስራሕ ይውዕል ኣሎ ዶ? ዝብል ተርኢናዮ፣ እንግዲህ ግልፂ ነጊሮሞም እዮም፣ ኣፎም ሒዞም እዮም ከይዶም። ካብኡ ኣብ ግልጋሎት ይውዕል ኣሎ ዶ ልብል ንዓይ ዓብዪ ጥርጣሬ እኒአኒ። እቲ ጥርጣሬ እንታይ እዩ? ኣብ ዝሓለፈ እንዲያውም ኣቶ ጌታቸው ረዳ ኣብ ዝኾነ ፕሮግራም ኣብ ናይ ውጭ ዙም እንትን ዝገበርዎ ካብ 500 ገለን መዓልትስ 303 መዓልትስ ኣብ ኣኸባ ኢና ኣሕሊፍናዮ። እቲ ኣኸባ 10 20 ሚልዮናት እዩ ዝውድእ ንፈልጦ ኢና። በዓል ኮኾብ ሆቴል ብዙሕ ነገራት እዩ ዘሎ እና ማለት ኣብ ውድቀት ለሎ ማሕበረሰብ ህንዲ ዝለኣክል ኣኸባ የድሊ ድዩ? መምሃራን ደሞዞም ስለ ለይተኸፈሎም ብሙሉእ ስነ ልቦና ላብ ትምህርቲ ለይተመለስሉ፣ ብዙሕ ነገር። ጸጥታ ሓይሊ ፖሊሳት ላብቲ ንቡር ዝኾነ ስራሖም ለይተመለሱ፣ ምናልባት እውን ሕሉፍ ግዜ እውን መሰረት ተገይሩ ዝተሰደደ ገንዘብ ኣብ ተግባር ምውዓሉ ለይምውዓሉ ብዙ ኢና እና ኣብኡ ኣተሓሒዛ እንዲያም ኣብቲ መጀመርያ ከባቢ ልክዕ ናይ ለውጢ መንፈስ ምስ መፀ እቲ ግዜያዊ ምምሕዳር ምስ ተመስረተ ሓደ ዓብዪ ንኩሉ ትግራዋይ ከሳትፍ እዩ ተባሂሉ ብኣዋጅ ደረጃ እውን ተኣሚኑሉ። ብዙሕ ትግራዋይ እውን ኣብ ዲያስፖራ ለለ ይኹን ኣብ ኣዲስ ኣበባ ለለ ይኹን ኣብ ብልፅግና ኩሎም ካውንስል ዝበሃል ናጣየሽ ንቱ ግዜያዊ ምምሕዳርስ ክቆፃፀር ዝኽእል በጀት ኣበይ ኣትው ኣሎ፣ ኣበይ ይመሓደር ኣሎ፣ እንታይ ይውዕል ኣሎ እና ናማ ናብ ስራሕ ድዩ ዝውዕል ዘሎ ልብል ንምቁፅፃር ግዜያዊ ቤት ምኽሪ ልመስል፣ ቤት ምኽሪ ስለ ዝፈረሰ ብቱ ናይ መጀመርያ ውዕል ፕሪቶርያ ቤት ምኽሪ ልመስል ናጣየሽ እሞ ብቐሊሉ እቲ ስልጣኑ ናይ ኦዲት ናይ ምግባር በጀት ናይ ምፅዳቕ ስልጣን ንሃቦ። ምክንያቱ እቲ ሽግግር መንግስቲ ናይ ብፌደራል ፍቓድ ስለ ዝኾነ ልዕሊ እቲ ፕሬዚዳንት ክኾነ ይኽእል እዩ። ግን ኣብ ትሕቲኡ ንዕኡ ክቆፃፀሮ ዝኽእል ግን ኩሉ ተኣማሚኑ ባይ ፌደራል መንግስቲ ላይ ዕንቅፈይ መቸም ፌደራል መንግስቲ ምስቱ ግዜያዊ ምምሕዳር ተነጋጊሩ እዩ ክኣምነሉ ዝኽእል እና እቲ ሰነድ ንሱ 26 ዓንቀፅ ዘለዎ ሰነድ እዮም ኣውፂኦም ኣፅዲቖሞ በቃ ካውንስል ይጣየሽ ተባሂሉ ኩሎም ተስማዕሚዖም ህወሓት ፈሪማ ባይ ካውንስል ተኣሚኑሉ ብትኽክል ተኣማሚኑ ብምሉእ ምስ ኩሎም ተኣመኑ ፈሪሞም ካብኡ ይጣየሽ ምስ ተባሃለ እንዲያውም ናይ ህወሓት 30 ፐርሰንት ክወሃቦም እዩ ተባሂሉ ነይሩ። ኣብቲ ስምምዕ ባዕሉ 30 ፐርሰንት ህወሓት ክሕዙ ማለት እዩ። ካብኡ ዝተረፈ እቲ ንኩሎም ግዜያዊ ምምሕዳር እውን እቶም ካልኦት እውን ተነሓናሕቲ ፓርቲ፣ ሲቪል ማሕበራት ዝሓውሱ ካብ ኩሉ ካብ ብልፅግና ትግራይ ዘለዉ ይኹን ካብ ደገ ዲያስፖራ ኣለዉ ካብ ኩሎም ማለት እዩ። ሽዑ ብቀጥታ ተስማዕሚዖም ፈሪሞም መፅኦ እንደገና ኣብዚ ጉዳይ እዚ ኣይንሳተፍ ኢሎም ፈትለወርቅ እና ደብረፅዮን ፈሪሞም ብህወሓት የግልሉ ማለት እዩ። ምስ ኣግለሉ እስካዕ ድማ ሓንቲ ክውስን ኢኻ። እዚ እንታይ ኢለ ርእየኪ ነቱ በብወረዱ ኣብ ዕድመ ዘመኖም ለጭበርበርዎ ንልምዓት ንህዝቢ ትግራይ ድጋፍ ዝተባሃለ ሃፍቲ ላባኸንዎ መንገዲ ክዕፀወና እዩ ዝብል ስግኣት ክቆፃፀረና እዩ ዝብል ስግኣት ስለሆነ ነቲ ካውንስል ከይጣየሽ ካለዎ። ስለዚ እቲ በጀት ብኣግባቡ ኣብ ቦትኡ ይውዕል ዶ ይውዕል ሓደ እዚ መርኣያ እዩ ማለት እዩ። ምክንያቱ ብዙ መንገዲ እዚኻ ትቆፃፀሮ። ከዚ ሲ እንታይ በጀት ፀዲቑ ኦዲት ይግበር ዶ ይግበር እዩ እዚ ድጋፍ ባይ ዘ ወይ ካብ ፌደራል መንግስቲ ጥራሕ ይኾነ ብዝተፈላለየ መንገዲ ድጋፍ ይኣትው እዩ ናብ ትግራይ። ምክንያቱ ኣብ ጦርነት ዝነበረ ዓዲ እዩ። ካብ ዝተፈላለዩ ሃገራት እውን ድጋፍ ይኣትው እዩ። ነዚ ኦዲት ክገብር ዝኽእል ኣካል የብል የለን እስካዕ ሕዚ ብጭቡጥ ማለት እዩ። ስለዚ ክኸውን ዝግብኦ ነበረ ግን ባይ ዘ ወይ ኣብ ዝገርመኪ ሲ ኣብ ገብሩ ኣስራት ረኺበ ነይረና እዚ ካውንስል እቲ ሓደ ዓብዪ ምክንያት ካብቶም ላቕረቡ እውን መማረፂ ላቕረቡ እውን ስለነበረ ነቲ ካውንስል ዝብል ሓሳብ እንታይ እዩ ትረብሑ ኢልዎ ነይሩ። ናይ 5 ዓመት ን6 ዓመት ዝኣክል ናይ መጀመርያስ ናይ ሕውየት ፖሊሲ የድልየና እዩ ይብል። በቃ ጸጥ ኢልና ርእስና ደፊእናስ እቶም ኣብ ልዕሊ ህዝቢ ትግራይ ዝተፈጸመ በደላት ብምልኦም ናይ ሕውየት ፖሊሲ እዩ ኣድልየና። ሕዝስ ናይ ፖለቲካ ኣይኮነይ። ኸዚ ናፍቲ ናፍቲ ንጋነዐሉ ግዜ ኣይኮነይ። ስለዚ ናይ መጀመርያ ዓመታት ናይ ሕውየት ፖሊሲ የድልየና እዩ። ርእስና ደኒና ንህዝብና ንሕክመሉ፣ ነቲ ዝጠፍእ ለለ ትውልዲ ንምልሰሉ ዓብዪ ዕድል ዝፈጥር እዩ ነይሩ። እና ብዙ መንገዲ ገይራ ናይ መጀመርያ ናይ ሕውየት ፖሊሲ እዩ ለድልየና እምበር፣ ሕዚ ድሕሪ ካብዚ ኩሉ ህልቂት ወፂናስ ዳግም ናብ ሻዕብያ፣ ዳግም ምስ ኤርትራ ኮይና፣ ዳግም ምስ ፋኖ ኮይና፣ ዳግም ምስ ፌደራል ኮይና ናብዚ ጋዕ ገልጠም ንብለሉ ግዜ ኣይኮነን። ስለዚ መጀመርያ ናይ ሕውየት ፖሊሲ የድሊ እዩ ዝብል ዓብዪ እድምታ ኣለዎ ኣብኡ። እና ስለዚ ካብቲ ልጣየሽ፣ ኣብቲ ልጣየሽ ካውንስል ባዕሉ እዞም ሓሳባት እዚኦም ለካተተ ለካተተ እዩ ብትኽክል ነይሩ። ናብ ካሊእ ምዕራፍ ለሻግር ትሕዝቶ ዝነበሮ ካውንስል ነበሮ እዩ ነይሩ። እና 2 ዓመት ገይሩ እስካዕ ሕዚ ክምስረት ይኸኣለ እዩ እዚ ጉዳይ እዚ ማለት እዩ። ምክንያቱ ኣብኡ ኣትዮም እዮም ክቃለሱ ነይሮም። እቶም ብደገ ኮይኖም ዝበኽዩ ዘለዉ ዋላ ናትና ኣተሓሳስባ እውን ዕድል ተሂቦምናሲ እዚ ሓሳብ እዚ ገዛኢ ኮይኑ ኣብኡ እዩ ባላንስ ክገብር ነይሩ ኣብቲ ውሽጢ ማለት እዩ። እቲ ሕዚ ፍርቆም ናብ ምስ ሻዕብያ ኮይና ናብ ጦር ንገጥም ኢና፣ ፍርቆም ምስ ፋኖ ኮይና ናብዚ ንኸድ ኢና፣ ፍርቆም ምስ ኣብይ ኮይና ናብ ኤርትራ ንኸድ ኢና ልብል ዘሎ ኣተሓሳስባ ኣብኡ እዮም ክኽርከሙ ነይሮም ኣብቲ ካውንስል ውሽጢ ማለት እዩ። ሽዑ እቲ እሊት እንድሕር ናብኡ ኣእቲኻዮ ናበይ ነቒልካ ኢልካ ትሓቱ ማለት እዩ። ናበይ ኢኻ ነቒልካ? እና እዚ ሓደ ማእኸል ክገብረና ዝኽእል ነይሩ፣ ግን ሃምቱ እስካዕ ሕዚ ክምስረት ይኸኣል እዩ። ምናልባት እቲ ዝሓለፈ ከይዲ እውን ተገምጊሙ ገበነኛታት ላብ ሕጊ ዝቐርብሉ ኣጋጣምታት ስለ ዝፈጥር፣ እዚኣ ዝቕበል ኣካል ክሻዕ ኸዚ ስለ ዘይተፈጠረ፣ እቲ ምትዕንቓፍ ምኽንያታዊ ዝገብርዎ ነገራት። እወ፣ ኣብዚ ዝተፈለየ ሓሳብ እዩ እኒኤኒ። ባይ ዘ ወይ ብዙሓት ተጋሩ ዋላ ኣብ ናትክ ፕሮግራም ንከታተለ እየ፣ ካብ ተጠያቂነት ንምምላጥ እዮም ዝገብርዎ። ገለ ልብል ሲ፣ ባህላ ኣነ ፐርሰናሊ ኣነ ትገልጾ ተለኹ፣ ብና ህወሓታውያን ኣተሓሳስባ ሓንቲ መዓልቲ ለስ ዕድመ እያ ለኣቶም። ትኽክል፣ ተረዲእኪ እየ። ግን ኣነ እስካዕ ሎማዓንቲ፣ እታ ናተይ መርገፂተይ እስካዕ ሎማዓንቲ ረኣይክዎ፣ መራሕቲ ህወሓት እስካዕ ሎማዓንቲ ናብ ሕጊ ይቕረቡ ጠይቖም ዝበሎም ትግራዋይ የሊ እስካዕ ሎማዓንቲ። ባይዘወይ ብጣዕሚ ውሕዳት ባፃዕቲ ንቁፅር ክንኸውን ንኽእል። እስቲ እስካዕ ሎማዓንቲ እዞም ሰባት እዚኦቶም ሲ ዋ 17 ዓመት እኮ ተቓሊሶም 65,000 እኮ ጠፊኡ። ብድሕሪኡ እኮ ሃፀይ ዮሃንስ ቤተ መንግስቲ ዕንዮም ኣዲስ ኣበባ እንታይ ይገብሩ ነይሮም ንፈልጦም ኢና። ገዛ ኣቦና ኣዕንዮም ኣእዱግና እንከላለዋሉ እንታይ ይሰርሑ ነይሮም? ባይዘ ፌደራል መንግስቲ ድሓር ሃዲስዎ። ኦዲት ዝገበሮም ነገር የለን። ዋ ተጋደልቲ ብምሉእ ልዕሊ 30,000 ናብ ዳንሻ ከይዱ ክጓሓፉ ተለዎም ዋ ሒሳብ ዝገበሮም ሰብ እኒኦም? ደቅና ናብ ሰዲድኩም ዝብሎም ሰብ እኒኦ? የለን። ፈቆዶ ሳሕል በረኻ ከይዶም ጠፍኡ መዓት ትውልዲ መዓት ልዕሊ 10,000 ይፅሕፍዎ ኣለዉ። እቶም እንዳስገደ ገብረስላሴ እቶም ባዕሎም እቶም ወታደር ነበሩ ሽዑ ሙልሙል ነበሩ። ምናልባት ዝሓተቶም ሰብ እኒኦ? ሌተናል ጀነራል ዮሃንስ ለ እሱ ዶ ኣቕሪብዎ እኒኦ? ብጣዕሚ ዝሓተቶም ሰብ እኒኦ? ብዝገርም ኩነታት። ኣይሓተቶም እዩ። እቲ ናይ 67፣ እቲ 17 ዓመት ተኻየደ እውን ሕጋዊ ድዩ ነይሩ? ሕጋዊ ኣብ ሳኦል ተፈፀመ እውን ኣይተሓተቱ እዩ። ገና እውን። ንጉሳት ኮይኖም እዮም ቀፂሎም። ናይ ባድመ ቀሊል ይኾነ ነይሩ ባይዘ። ኣብ ባድመ ልዕሊ 70,000 ህዝቢ ረጊፉ ኢትዮጵያዊ ሆይሉ ከይዱ ኣብ ያውም መወዳእታ ብና ባድመ ለ፣ ኩናት ጌጋ ባድመ ለ ዘይተረፈ። እሱ ጥራሕ ይኾነ ባይዘ። ባድመ ለ ኣረኪቦም መፂኦም፣ ብሰነድ ፈሪሞም ኣረኪቦም መፂኦም፣ ዝሓተቶም ሰብ እኒኦም? ዋ፣ 70,000 ህዝቢ ዝኣክል ነብሲ እኮ እዮም ኣጥፊኦም። ኣቦጎታትና ኣጥፊኦምስ፣ ኣቦታትና ኣጥፊኦምስ፣ ኣብ ባዕሎም ኸዚ መፂኦም 1 ሚልዮን ኣፅኒቶም ብምልኦም ሲ 1.5 ሚልዮን ዝኣክል ተፈናቒሉ። ተጎዛጒዝካ ኣብ ሓደ ከተማ ትነብር። ያ፣ ልዕሊ 80,000 ህዝቢ ኣብ ሱዳን ፈሪሱ ሲ፣ እስቲ ሕዚ እውን ፕላኔት ሆቴል ናክሱም ሆቴል ባይዘ ሒዞም ተሪፎም ኸዚ። እሳ ሒዞምስ ሕዚ እውን ናበይ ከይዶም? ካብዚ ወሪዶምስ ኣብ ወርዒ መላሽ እንደገና ኹናት ክውልዑ ተመሳሳሊ ካሊእ ኣጀንዳ። ናብ ከባቢነት ከይዶም። ባይዘወይ ትዝክር ትኾንኪ ኣብቲ ናይ ሽረ ኣኸባ ህዝቢ ኣኪቦም ባዕላ ተፈትልዎ ቅቡልና ለለታኡ እንታይ እያ ትብል ነይራ? ንሰዓረስ ጀነራል ፃድቃን እዩ ቀቲልዎ ኢሎም። እዋ። እንታይ እዩ እቲ እንደርታስ ኣብቲ ልዕሊ ዓጋመ ክለዓል ማለት እዩ። እቲ ናይ ከባቢያውነት ግጭት ከልዕሉ ከሉ መንገዲ እዩ ዝገርመክ ማለት እዩ። ኣብ ኣክሱም ከይዶም ሓደ ፈረንጅና ጌታቸው ረዳ ደብረፅዮን ፃድቃን ነይሮም። ጋቢ ኣብ ክልተ ቀዲዶም ንፃድቃን ፈልዮም ጋቢ እያ እኮ ጋቢ እያ። ኣብ መቐሽቲ ኢና ኢሎም እንደገና ዝገርመክ እቶም ሸለምቲ ማለት እዩ። እቲ ዓጋመ ንፃድቃን ወዲ ዓጋመ ተባሂሉ ስለ ዝሕሰብ እቲ ናቶም፣ እቲ ከባቢ እንዲዮም ከምፁ ደልዮም። ልኸዱሉ መንገዲስ ባይዘወይ ህወሓት ናይ መጨረሻ መርዞም ለቂቖም እዮም ባይዘወይ። ብጣዕሚ ዝገረመኒ እየ ነገር። ኣይ፣ እቲ ማለት ብሓፈሻ ብጣዕሚ ጨካናት እቲ ምዃኖም። ትግራዋይ ልዕልና ብጣዕሚ ብልሐ ብቻ በቃ ኩነታት እቲ ዝኸድዎ መንገዲ እቲ ጨካኖም እየ ነገር ከለኹ። ማለት 1 ሚልዮን ዝኣክል ባይዘወይ ኣነ ነግረክ ልሓፍረሉ ነገር እኒአን። ባይዘወይ ኣብ ትግራይ ናይ ትግራይ ፖለቲካታት ውዳበታት ወፂአ ንባዕለይ። ንምንታይ እየ ወፂአ ተለኹ ሞራል ስኢነ። ማለት ዝኾነ ብሉ ውዳበ ተወዲብካ ለውጢ ተምፅእ ምሽ ፃዕሪ ትገብር። እዚኦም እኮ ሓለፍቲ እዮም ኮይኖም። ሃገር ነምፀልካ ኢና ኢሎሞ። ሃገረ ትግራይ ንብሎ ኣረሳሲኖም ኣረሳሲኖም ኣበይ ኣውፂሖሞ ርኢኺ ኢኺ። መኸተ ተባሂሉ ዝተመረፀ መንግስቲ ናይ መለስ ናብ ቦቱ ተባሂሉ እንዲህ ነገር ተባሂሉ። ዝክሮም እቶም ቀያሕቲ መስመራት እዚኦም ብምሉኦም ገዲፎምስ ጥራሖም መፂኦምስ ድንን ኢሎም ባይዘወይ ሃማ ሃገሮም ክነብሩ ዝግብኦም። እና ናብታ መሰረታዊ ነጥቢ መፅእ ባይዘወይ ኣብ ኢትዮጵያ ደረጃ ዋላ ኢህኣደግ እውን ቀዲመ ይቃለሶ ስለ ዝነበርኩ ሃም ጀነራል ሳሞራ የውንስ ሃም ኣዜብ መስፍን ብፖለቲካ ዝተወቕዑ ሰባት ኣይነበሩ። ብሓደ ግን ምስኦም ተሓቲቶም? ኣለዉ እውን። ኣይተሓተቱ እዩ። ፃድቃን እነ ስዩም መስፍን ዋላ ብምሉኦም ተዝነብሩ ነሶም ይምሓሮም ብዙ ተልህልው ነይሮም። መን ይሓቶም? ምኽንያቱ ይርኢ ኣለኹ እያ ማለት ካብ ሳሞራ ብላዕሊ በዓል ስልጣን የነበረ ኣብ TPLF። በቃ ብዕርቂ ወዲኦም ተደሚሩ ፀጥ ኢሎም። እቶም ኸይዶም ናብኡ ሓዊ ሒዞም ዝኸዱ ሰባት ኣብዚ ዓሪፎም ስቕ ተደብሩሲ ተመሳሳሊ ሃማ ኣዜብ እዮም ነይሮም እዩ። እዚ ኩሉ ሓዊ ናብኡ ኸይዱ መወዳእታ ርኢኺ ኩሉ ኣረኪቦም ጠለው ጠለው ናብ ፕላኔት ሆቴል ሒዞም ተረፉ። ስቲል ሕዚ ግን ናብ ሕጊ ይቕረቡ ዝበለ ትግራዋይ ኣብ ትግራይ ኣይተፈጠረን። ስለዚ እዞም ሰባት እዚኣቶም ንተሓታትነት ከይጠንቂ ፈሪሖም እዮም ከይበሃሉ ኣይበልናዮም እዩ ብስሩ። እስካዕ ሕዚ ብስሩ ኣይሓተትናዮም እዩ። ምኽንያቱ ተናሓቶም ትኽክል ሰጊኦም እዮም ዝፅግዑና ለመወናዮም። ኣበይ ሓቲ ማዕርነት ተቐበልኩ እዮም ተባሂሎም ባይዘወይ። እስካዕ ሕዚ ሲ፣ እስካዕ ሕዚ እየ ነገር ከለኹ ባይዘወይ። ማዕረ ንበሩ፣ ዋላ ኩሉ ኣጥፊእኹም ሲ፣ ማዕረ ንበሩ ኖ፣ ኖ፣ ንሕና ኢና ማስተር ኬ። ምምሕዳር እኳስ ንሕና ካሊእ ኣካል ስለ ዝተሾመ እሱ ልምንታይ ብካሊእ በቃ ናይ ይሽወም ትግራይ ዝብል ቁልፍስ ተመሳሳሊ እዋ። ኣጀንዳታት ይለዓሉ ኣለዉ ትኽክል። ሎም በቃ ማለት። ንሕና ኢና ቁልፊ፣ በቃ ንሕና ዘይረኸብታት ኮይናስ በቃ እዛ ትግራይ ትበተን። ስለዚ እቲ መጀመርታ ካበይ ስለዚ እዚ ምስ ተጠያቅነት ኣይተሓዝን። እዞም ሰባት እዚኦቶም ናይ ትግራዋይነት ማዕርነት ኣይተቐበሉ እዩ። በቃ ሃማኸ ጓል እንድያ፣ ትግራዋይ እንድያ ኣለም። በቃ ምሳኽስ ማዕረ ክትነብርስ ፍቓደኛ ኣይኮነትን። ልዕል ክትብል እኒኦ። በቃ ስለዚ እቲ ማዕርነት ጭቆና ኮይንዎም። ግን እና እዚ ኣነ እዚ መንፈስ እዚ እወ። ምስ ተጠያቂነት ስረ የተሓዘ እዩ። እወ፣ ጀነራል ማለት ሓተት ናይ ዝኸዝል እስካዕ ንጉሳት እዮም እኒኦ። በቃ ኣኻታት ትርእዮም፣ ኩሉ ትርእዮም ማለት እዩ። እወ፣ እወ። እቲ ሓፈሻዊ ዝኾነ ነገር እቲ ኸዚ ዝገለፅካዮ ነገር እዩ። ምናልባትና ኩልና ኣተሓሳስባ ለ ከብርህ እወ። ብልኽእል መንገዲ ካሊእ መንገዲ ወይ ኣንፈት ተሪኢኻና ኒኢኻ። ግን እቲ መንእሰይ ብሓቂ ኣብ ለውጢ የለ ኢልና ዲና ንሓስብ? ምክንያቱ ኣብ ትግራይ ብጣዕሚ ዝገርም ምንቅስቃሳት ተጀሚሮም እኒአው። እስኻ እውን ትፈልጦ ዞባ ይምልከተና እዩ ልብል ና ዞባ ቶምቤን፣ ተመሳሳሊ ና እንደርታ ካልኦት ሕቶታት ይለዓሉ ኣለዉ። እዚ ካብቱ መንእሰይ እንብሎ ሓይሊ ልመፅሎ ሕቶታት እዩ። እዚ ከም ሓደ ለውጢ ክንሓስቦ ይንኽእል እዩ። ምናልባት እዚኦም ድሕር ተመሊሶም ብድሕሪኡ ለሎ ና ተሓታትነት፣ ና ተጠያቂነት ኣተሓሳስባታት ኣይስዕቡ ዶ? እወ፣ ኣብኡ ባይዘወይ ልገርም ለውጢ እኒኦ፣ በቃ ናይ ለውጢ መንፈስ እኒኦ። ልውሽጢ ርኢ ትውልዲ መፂኡ እኒኦ ጥራሕ ዘይኮነ ኣብ ውሽጢ ሓያል ቃልሲ እናተኻየደ፣ ንኣብነት ዞባ ልብል ባይዘወይ ናይ መናእሰይ ምንቅስቃስ ይኮን ሕዚ ዝተፈጠረ ይኮነ። 40ን ገለን ዓመት ዞባ ኣውራጃ ተንቤን እንዲ ነይሩ። በቃ እቲ ሃምቲ ልብልዎ ንሳቶም ንሕናስ ንደቂ መሳፍንቲ ንደቂ ሃፀይ ዮሃንስ ስዒርና ኢና መፂና እና ናይዚኦም ቤዝ ድማ ተንቤን ዓጋመን እንደርታ እዩ፣ ከባቢ ናይቶም ናይ ትግራይ መሳፍንቲ ኢሎም ስለ ዝሓስቡ ትስም ባዕሉ እዮም ወቂዖሞ ፀኒሖም። ኸዚ እቲ ናይ ዞባ ልብል ዋላ ጌታቸው ረዳ ከይዱ ናብ ተንቤን ኣብቲ ኣኼባ ትርኢ ዳርጋ ልዕሊ ካብቶም 10 ገለ ኢንተርቪው ዝሃቡ እቶም ሸሞንተ ከባቢ ዞባና ይመለሰና፣ ዞባ ተንቤን ነባር ኣውራጃና ይመለስ ይብል ነይሩ። ስለዚ ናይቲ ሕጂ እኒኦ ጀነሬሽን ጥራሕ ይኮነ፣ በቃ ጠቕላላ ናይ ህዝቢ ትግራይ ሕቶ፣ ናይ ህዝቢ ተንቤን ሕቶ እዩ። እንታይ እዮም ተጠቂሞም ንሰቶም? ንመጥቃዕቲ እዮም ተጠቂሞምሉ። ብጣዕሚ ዝገርመኪ ፍርቀን ሸውዓተ ወረዳታት ከባቢ እንድየን እኒዋ፣ ተን ፍርቀን ናብ ዞባ ወሲዶም፣ ተን ፍርቀን ናብ ዞባ ደቡብ ኢሎም ኣእትዮሞ። ካብኡ እቲ ተንቤን ዝበሃል ስትራክቸር ኣፍሪሶሞ ማለት እዩ። ኣብ እንደርታ ከይዲ እንደርታ ልብል ዓብዪ እንደርታ ንፈልጦ እንደርታ እዩ። ኣውራጃ ነበረ፣ ንመቐለ ዝሓቐፈ ዓብዪ ዓዲ እዩ ነይሩ። እታ እንደርታ ትብል ኦሪሶም ኣውሪዶም ናብ ሓንቲ ወረዳ ኣውሪዶማ። ናብ ሓንቲ ወረዳ እንደርታ ትበሃል እኒኣ ባይዘወይ። እታ ወረዳ እንደርታ ትበሃልስ እኒኣ ገጠር ኣቕሚጦማ ማለት እዩ። እቲ ንኩሉ ዝመፀውዕ ነበረ ስምስ ንውሽጢ ኣውሪዶም ኣእትዮሞ ማለት እዩ። እንታይ ኢሎሞ ካብኡ ነቱ እንደርታ እንታይ ኢሎሞ? ዞባ ደቡብ ኢሎሞ ማለት እዩ። ኸዚ እንደርታ ልብል ሙቭመንት ምልዓል ንዕኦም ብጣዕሚ ሓደገኛ እዩ። ምክንያቱ በቃ ግልፂ እዮም ነግርና። መቸም ኣነ ክሓቆ ይኽእል እዩ። እንታይ ኢሎም፣ እንታይ ኢሎም ድብሉ ንሶም በቃ ንሃፀ ዮሃንስ ስዒርና ኢና መፂና ክብሉ ከተለውስ በቃ እዛ ዓዲ ሓቂ እኒኣ ሓወልትስ በቃ ንሃፀ ዮሃንስ ስዒርና ኢና መፂና። ኣብ ልመስረትዎ ሓወልቲ ኣብ ከተማ ሃፀ ዮሃንስ ሃመ ገይረ ሓወልቲ ዘይብሎም ገለ ትብዮም ተለኸሲ በቃ እሞ ንዕኦም ስዒርና ኢና መፂና። እሞ እዚ ትምክሕቲ ገለ ትብልዎ ሲ ኣባኹም እዩ ተቆሊሉ እኒኦ። እዚ ማለት እኮ ካሊእ ኣካል ዝስዕሮም ተመፂኡስ ናቲ ሓወልቲ ኣድላይነት ለየድላይነት ይነግሩካ ኣለዉ ማለት እዩ። ምክንያቱ ብግልፂ እዮም ኸዝስ በቃ ናይ ኣቦታትና ታሪክ ዓቂቦም ይኾኑ ሽፍ እንትን ልገሉ ሃምቱ እሶም ናይ ወለዶም ታሪክ ዓቂቦም መፁ፣ ንሕና ናቶም እውን ዓቂብና ንኸድ ሕማቕ ይፀብቕ እዩ ነይሩ። ግን ሃምኡ ይኾነይ ኸዚ እኒኦ በቃ ንሕና ኢና ብላዕሊ እዩ ተካይዶም እና እዚ ሕዚ እኒኦ እቲ ምንቅስቃስ እንዲያው እቲ ናይ እንደርታ ከባቢ ናብ ጀኖሳይድ ለኣክል እዩ ተፈፂሙና ዝብል ቅሬታ እውን እኒኦ። ባይዘ ዕብይ ቢሊ ካብ ስና ተንቤን ማለት እዩ። በቃ ጠቕላላስ ከሸማቕቑ እዮም ፈቲኖም ባይዘወይ። ነቲ ማሕበረሰብ ሲ በቃ ትሕት ከብሉ እዮም ሞኪሮም። ብመሬት ስም ምቕያር ንባዕሉ ዓበይቲ ገዛውቲ ንወር ነባራት ንባዕሉ ናብ ምፍራስ ኸይዶም። ብዙሕ መንገዲ ኸይዶም ባይዘወይ። ቋንቋታት ላዛታት ካንቋሽ ገለ ሞኪሮም። ብዙሕ ነገር ኣበላሽዮም እዮም። ኸዚ እውን እዚ የተቐበልዎ እኒኦ ጋና ባይዘ ጋና ማለት እዩ። ስለዚ ለውጢ እኒኦ፣ ግን እቲ ለውጢ ምንቅስቃስ ትኡ ንዕኦም ዘሊልዎም እዩ ክኸይድ ደለለ እምበር ኣብቲ ናቶም ሕትኽቲ ኮይዱስ ናብ ተሓታትነት ትኹረት ገይሩስ ኣይኮነ። በቃ እቲ ለውጥስ ናይ በቃ ሕልፉና ዓይነት እዩ እኒኦ እቲ ለውጢ እና ኣብቲ ተሓታትነት ልብል ትኹረት ዘይገበርኩሉ ምክንያት ኣብኡ ትኹረት የግበረ በቃ ውረዱ እያ ይብሎም ለሎ። በቃ ውረዱልና ሲ ኣኽለኩም ከ ይብል ለሎ እስካ ሕዚ በቃ ናብ ሕጊ ትቐርኑ 1 ሚሊዮን ኣጥፊእኹም ኢኹም ናብ ሕጊ ትቐርኑ ኢኹም ይብሎም። ባይዘወይ እቲ ለለ ለውጢ ብጣዕሚ ሓሪፍ እዩ፣ ሰላማዊ እዩ። እቲ ትንታግ ልብል እኒኦ ትንታግ ባይዘወይ እቲ ሓሳብ መጀመርያ ፈንቅል ኢልና ክንኣልዕሎ ተለና ካብ ውሽጥስ ለውጢ ክመፅእ እኒአዎ እዩ ነርና ናይ ፈንቅል ምንቅስቃስ። ካብ ውሽጢ እንድሕር መፂኡ እቲ ድሒሩ ልመፀና ኮይና ለኣተዎ እቲ ናይ ፋኖ ክኣቱ ተሎ እቲ ናይ መከላከያ ክወዕዎ ተለው እቲ ናይ ሻዕብያ ብክየ ክመፅ ተሎ ዝድብልቕልቕ ኩናት ዝነበረሲ ክተርፍ ብውሽጢ ለውጢ ተምፅኦ መቲ ሕወሓት ልባለ ወጊድካ ካብኡ ብድሕሪኡ ምስቶም ብደገ ለሎ ሕወሓት ልፈጠሮም ሓይልታት ድማ ብዲሞክራሲ መንገዲ እቲ ሕዚ ንብህጎ ዘለና ቀፃላይ ክንፈጥሮ ወይ ድማ እቲ ቀፃሊ ዘሎ ፀገማት ክንፈትሐሉ ኢልና ንሓልሞ እሶም ፂና ክንፈትሖ እዩ ነርቱ ናትና ምንቅስቃስ። ኸዚ እውን እዛ ናይ ትንታግ ትብል ምንቅስቃስ ካብ ውሽጢ ምምፃኣ ነቱ ካብ ውሽጢ ለሎ ካንሰራት ተሓሳስባ ዶ ትውግዶ እቲ ናይ ኩናት መንፈስ ሽዑ ዕርቂ ትፍፅም ኣብ ውሽጢ ማለት እዩ። ሽዑ ፅቡቕ ነገር ሓሳብ ሒዝካ ትመፅእና ውሽጣዊ ቃልሲ ለርኢ ብርሃን እዩ እቲ ትንታግ ልብል ምንቅስቃስና ብጣዕሚ ሓሪፍ ምንቅስቃስ እዩ። ግን ልክዕ ከምቲ ናይ ትማሊ ያው ብኣፄ ዮሃንስ ደረጃ ዝተሰርሐ ስምና ምፅላም ታሪካት እቶም ናስሳታት ኣብቶም ናይ ዝሓለፉ ወለድና ሰብ ታሪክ ዘሚቶም ብተመሳሳሊ ናያቶም ትውልዲ ብዕድመ ምሳኾም ክመጣጠኑ ዝኽእሉ መናእሰይ ኣብቲ ናይ ትንታግ ወለዶ ኣብቲ ናይ ሕዝኻ ብልተልዕሎ ናንደርታ ብለልዕልዎ ሓሳባት ብጣዕሚ ብለሕዝን ኩነታት ሓሳብ ብሓሳብ ልምሙጋት ለይኮነስ ስም ብምጥፋእ፣ ብምፅላም፣ ብምሽቁራር ተመሳሳሊ ዓይነት ምንቅስቃስ ዝፍፅሙ ኣተሓሳስባ ዘለዎም መናእሰይ ተፈጢሮም እዮም። እንታይ እዩ እዚ ሕማም እዚ? ምናልባት ካሊእ ፍታሕ ዶ ንድሕሪት ከይምልሶ ስለ ዝፈርሕ እየ ልቱና ሰላማዊ ምንቅስቃስ። ተረዲአክ እየ። ባይ ዘ ወይ ናይዚአን ምንጪ ሕማም ካብ ሓንቲ ገዛ እየን ዝወፃ። ተን ሕማም ተን ምፅላም። ምክንያቱ ኸዚ ብዙሓት ተሪእኸ ኸዚ ኣነ ምስ ኩሎም ይራኸብ፣ ምስቶም ናይ ህወሓታት ካድረታት እውን ንራኸብ ኢና፣ ምስቶም ናይ ውናት ባይቶና ሳልሳይ ወያነ እኒው። ሕዚ ኣባላት ዓረናና ኣባላት ባይቶና ክበኣሱ ክፀላለቡ ርኢኸ ይትፈልጥ። ዋላ ኣባላት ውናትና ኣባላት ዓረና ክጨቃጨቁ ክፀራረፉ ርኢኸዮም ኣይትኽእል። ኣባላት ሳልሳይ ወያነ ምስቶም 70 እንደርታ ክበኣሱ ሰሚዒት ክፀላለሙ ሰሚዐ ርኤ ይፈልጥ። ዋላ ኣብ ሶሻል ሚድያ ይኹን ኣብ ግዜ ይኹን። ስለዚ ኣብ መንጎ መን እዩ እኒኦ እቲ ፀርፊ ተይልኽኒ፣ ኣብቲ ናይ መንጎ ናይ ህወሓት ካድረን ካብቲ ናይ ህወሓት ወፃኢ ዘሎ ውዳበታት ግጥም እዩ እኒኦ። ስለዚ እዚ ምንጩ እዚ እንታይ እዩ ተመበገሲኡ ተይልኽኒ ፍሉጥ እዩ ማለት እንታይ እዩ? ብፖሊሲ ደረጃ እዩ ዝሰርሐሉ እቲ TPLF። ኸዚ ኣነ እስካዕ ሕዚ ዝበፅሐኩሉ ኣተሓሳስባ እንታይ እዩ? ካበይ እዩ ምንጩ ኢለ ክሪኦ ተለኹ ሓደ ትግራዋይ ብጣዕሚ ፀርፊ ይፈርሕ እዩ። ማለት በቃ ናይ በቃ ፀርፊስ ኣይፃወር እዩ። ደሓር ብታ ደካማ ጎድኑ ኣትዮም እቲ ፀርፊ ጫፍ ይወስድዎ እሞ ደሓር እቲ ትግራዋይ ይስከፍ። ካብ ፀርፊ ባይ ዘ ወይ ክመውት ይቐልል ማለት እዩ። ደሓር እታ ደካማ ጎድኑ ኣትዮም እሞ ሽዑ ሓያል ተፃረፍቲ ኮይኖም መዲቦምሉ እዮም እየ ዝብለክ ኣለኹ ኣነ። በቃ እቲ ፀርፊ ሲ ስኡ ኢሉ ሃበል ተረኽበ ይኾነ። ተደልዮም ኣብ ሰከንድ ይዝርግሕዎ፣ ተደልዮም ክስሕዎ ይኽእል። ንኣብነት ኣበበች ትሕግዘና ኣላ እያ፣ ጀግና ወድዋ ተልበሃል ሎማዓንቲ ኣብ ሓንቲ ሰከንድ እየ ዝብለክ ኣለኹ። በቃ ናይ ትግራይ ንግስቲ ገይሮም የቕምጡኹ ማለት እዩ። ካብኡ እንደገና ኣውርድዋ ተተባሂሉላ ብሓደ ግዜ ትወርድ እሞ በቃ ናብ ጦጣ ይቕይርኹ ማለት እዩ። በቃ ናብ ህበይ ይቕይርኹ ማለት እዩ። ስለዚ እዙ ከምዚ ዓይነት ናይ ምፅርራፍ ኣብታ ናይ ህወሓት TPLF ውሽጢ ካልቸር እዩ። በቃ ናይቲ ድርጅት መስርሕ እዩ። ነቲ ትግራዋይ ምሁር ከይወፅእ ላሸማቐቐሉ። ምክንያቱ ትግራዋይ ምሁር እዩ፣ ዋላ እቲ ዓቕሚ ዘለዎ እውን ንቕድሚት ከይወፅእ ባንዳ ክበሃል እያ፣ ክፅረፍ እያ። ንሕና እኮ ባይዘ እቲ ጫፍ ዝወፀ ፀርፍታት እንድዮም ንውኻ። ካብኡ ባንዳ ማለት ንትግራዋይ ማሕበረሰብ፣ እቲ ናይ ህወሓት ትግራዋይነት ይኹን ክልክ ኣለኹ። እቲ ኦሪጂናል በቃ እቲ ናይ ትግራዋይ ማሕበረሰብ ትግራዋይ ንብሎ፣ እቲ ክብርታቱ ሓደ ብጣዕሚ ባንዳ ልብል ይፅየፍ እዩ። እቲ ማሕበረሰብ በቃ ባንዳ ከይበሃልስ በቃ ዓብዪ ቦታ ኢሎ ማለት ንዓዲ ኣሕሊፍካ ንዓዲ ዝሸጠ እያ። ኸዚ እቲ ስብስቡ ኣደናጊሮም ነቲ ህዝቢ ሂቦም ንዓኽ ክውኽ ተለዉ ባይዞ እስካዕ መውስቦ ክትኽልከል እዩ። ኸዚ ኣበበች ሬስቶራንት ወይ ዝኾነ ንግዲ ተትኸፍታ መቐለስ መን መፂኡ ምሳኺ ይምገብ? መን መፂኡ ይግልገል? ምክንያቱ እቲ ሓደገኛ ለኳ ብትግራይ ዝፅላእ ሕማቕ ስምሲ ለጢፎምልክ እኒኦ። ኸዚ ፀሊም መጋረጃ ኣቕሚጠልኩም እኒኦ፣ ኣቕሚጦም እኒኦ ማለት እዩ። ሽዑ ካብቲ ማሕበራዊ፣ ካብቲ ኢኮኖሚያዊ፣ ካብቲ ፖለቲካል ትንፀል ኣለኻ ማለት እዩ። ስለዚ እቲ ፀርፊ ሲ መስርሕ ናይቱ ስትራተጂ ናይቲ ውድብ እዩ። በቃ ከም ፖሊሲ በጀት ይብጀተሉ እዩ። ባይ ዘ ወይ ኣብ ውቕሮ 300 ገለ ኣሰልጢኖም እዮም። ኣብ ቻይና ሰደሙ ኣሰልጢኖም እዮም። ንዚኦም ዝመርሑ ነቱ በቃ ሰባት ሃመ ጌርካ ትንፅሎም፣ ሃመ ጌርካ ትውዖም። ኣብ ትግራይ መማረፂ ከይህሉ ህወሓት ናብ ትግራይ ሓደ እዩ ዝብል ኣመላኽታ ባይ ዘ ወይ ብኡ እዮም ፈጢሮም። በቃ ካብኡ እቲ ካልእ ኢትዮጵያዊ እውን ኣብ ትግራይ እንዴ እንደዚህ አይነት የሚያስብ ሰው አለ እንዴ በትግራይ ውስጥ እስካዕ ልብል ካሊእ ኢትዮጵያዊ እዮም ገይሮሞ። ካሊእ ካብ ህወሓት ወፃኢ ዝሓስብ ትግራዋይ ኣብ ኢትዮጵያ ብኢትዮጵያውያን ክረኣይ እዮም ገይሮሞ። ናይ ምንታይ እዩ ተልክኒ ውፅኢት በጀት ተበጅትዎ እዩ። ነዚኣ መጠናኸሪት መጠቓለሊ ትኸውን 2010 እነ ኣረጋዊ ንግደ ገለ ካብ ውጭ ለውጢ መፂኦም ኣብ መቐለ። ድሓር ኩሉ ተኣኪቡ ዲስከስ ይግበር ነይሩ። ክልተ መዓልቲ ነይሩ ተኣኸባ፣ ኣብኡ እውን ተሳቲፈ ነይረ። ድሓር ብዜና ሪኦም ንዓይ ኣብኡ እናተሳተፍኩ እቲ ካሊእ ማሕበረሰብ ብቴሌቪዥን ትግራይ ማለት እዩ። ድሓር እንታይ ከም ዝተነገረ ኣነ ግን ጋና እቲ ትግራዋይ ዝሰምዕ ድዩ ዝሰምዕ ዘይፈልጥ እዩ። ግን ዜና እዮም ናይ 5 ደቂቃ እዮም ዘሕልፍዋ ብታ ቴሌቪዥን ትግራይ ናብ ድምፂ ወያነ ኣሕሊፎሞ ሽዑ ማለት እዩ። ድሕሪ ክልተ መዓልቲ ኣኸባ ተኣኪቡ ወዲእና ይኸይድ ናብ ተንቤን። ገና ኣብ መናሃርያ ክወርድ ተለኹ ሚኪ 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 ገለ ይብል እቲ ሰብ ማለት እዩ። በቃ ስኡ ፒስ ኮይኑ በቃ ስኡ ገነት ኮይኑ እቲ ቅድሚኡ እኮ በቃ ሚኪ ሰላም ከይብሎ ምስኡ ጠጠው ኢሉ የዋግዕ ለገለ ከይበሃል ተሸማቂቑ እዩ ነይሩ። ካብኡ ኣነ ይተረደኒ ከይደ ናብ ገዛ፣ ኣብ ገዛ ምስ ኸድኩ ምሳሕ በሊዐ ካብኡ ድሕሪ 30 ደቂቃ ታሕታ ኮይኑ እዩ ሰብ ሰላም ሰላም ይብለኒ ኣሎ። እንታይ ተረኸበ ኢልስ ሓሲበ ሓሲበስ ልክዕ ሰዓት 7 ዜና ነይሩ ከፍቶ ኣለኹ ቴሌቪዥን ትግራይ ናትና ስእሊ ናትና ዜና ይስራሕ ኣብኡ ናይ ዓረና ገለ ማለት እዩ። ሓቢሮም ተሳተፉ፣ ቅድሚ ሕዚ ተቃወምቲ ነበሩ፣ ዕርቂ ተፈፂሙ፣ ሰላም ተፈጢሩ እናተባህለ ብቴሌቪዥን ትግራይ እዩ ዝንረ-፣ ካብኡስ ተመሊሰ ካብ ገዛ ወፂአ ናብ ከተማ ከለኹ ገነት ኮይና እታ ዓዲ። ዝፃረፍ ሰብ የለ። በቃ ሃም ንጉስ የኽብረክ ሰብ። ኦኬ። በቃ ዕርቂ ገይሩ ማለት እዩ። ለካ እቲ ጋሪዳት እኒኣስ እታ ህወሓት እያ። ስለዚ እታ ሕማም ሽዑር እያ። ኦኬ፣ ንህወሓት ካብታ ቴሌቪዥን ትግራይ ተውፅእያስ በቃ ኩሉ ይጠፍእ ኣሎ ማለት እዩ ስም ኢለ። ብድሕሪ እየ እቲ ባንዳ ግዛዕ ተራ ስም ምዃኑ። በቃ እዚ ናይ ህወሓት ፀረ ብምሉስ፣ ሓሙሽተ ደቂቃ ድል ውዳእ እኒኦ። ኣብኡ እንተኾይኑ ፀገም የብሉ። ኣብኡ እዩ ዝፍወስ። በቃ እሳ እንድሕር ተኣኒኣ ሕማም እንድሕር ኣውፂእናያስ፣ በቃ ኣብኡ እዩ ልፍወስ ኢለ መፂኣ። ዝተምሃርኩሉ እየ ነገር ክደልየ። ካብኡ ኸዚ እውን ኣብ ትግራይ እንድሕር ለውጢ መፂኡ፣ እቲ ሚድያ ተተኸፊቱ፣ ዋ፣ ንሕና ባይ ዘ ወይ ተዛረብና፣ እቲ ሕዚ ዝዝረብ ዘሎ ኣብ ትግራይ ሲ፣ ኣነ ተዛረብኩ፣ ከምኡ ገይረ ይገለፅኩ እየ። Thank you፣ ብጣዕሚ። ኣነ ከምኡ ገይረ ምናልባት እዚ ኸዚ እንብሎ ዘለና ነገር ከም ንሓደ ለውጢ መርኣያታት ኢልና ንገልፆም፣ እቲ ላገለፅኻዮ ልመፃኻ ነገር መሰረታዊ ነገር ኮይኑ፣ እቲ ለውጢ እኒኦ ኢልና ክነረጋግፀሎም ንኽእል መንገድታት ካሊእ፣ ኣነ እቶም ተነሓናሕቲ ውድባት ኣብ መቐለ ቤት ፅሕፈት ከፊቶም ይንቀሳቐሱ ኣለዉ ምዃኖም ምርኣይ ባዕሉ ኣብ ታሪክ ትግራይ ናብ መጀመርታ ኣብ ግዝያዊ ምምሕዳር ግዜ ዝተፈፀመ ዓብዪ ፍፃመ ኢለ እየ ዝሓስቦ። ያው ኩልና ከም እንፈልጦ ኣሽንኳይ ዶ ብፓርቲ ደረጃ ብውልቀ ሰብ ደረጃ ለለካ ኣመለኻኽታ እንታይ ሃም ልበሃል ካብቲ ንስኻ ትፈልጦ ካብ ላዕሊ ዝገልፅ የለይ እሞ እዚ ተነሓናሕቲ ውድባት ኣብቲ ግዝያዊ ምምሕዳር ዘመነ ስልጣን ወቕቲ ብዙ ኸዚ ለለዎ ደረጃ ምኽፋቶም ኣብኡ ምንቅስቃሶም ከም ትዓንተሉ ናይ ለውጢ ሓደ ኣካል እዩ። ግን ትንዓንተሉ ናዮ ናይ ትግታግ ና ትንታግ ወለዶ ስምና ምፅላም ዝተፈላለዩ ልድሕሪት ክመልሶም ልኽእልና ስነ ልቦና ስብራት ንምፍጣር ልግበር ኣሎ ፃዕሪ። ብተመሳሳሊ እቶም ውድባት እውን ላፍቲ ናይ ውድባት ኦፊሳት ልኸዱ ሰባት ይሸቑረሩ ይፈርሑ ምዃኖም ንሰምዕ ኢና እሞ ልድሕሪት ከይምለስ ለስግእ ኩነታት ይህሉ ዶ? ኦኬ፣ ኣብኡ እንታይ እንዲያሙ ብደንብ ከይንስሕተሎ ክንሰርሐሉ ኣለና ኢለ ዝሓስብ። ኸዚ ነባራት ባንዳታት ተባሂልና ወይ ደሞ ነባራት ዝፅለሞም ነበሩ ኣካላት ንእሽተይ ንፋስ ዝረኸቡ ይመስለኒ። ኸዚ ግን እቲ ስልጣን ናይ ኣብ ትግራይ ዘሎ እቲ ናይ ጌታቸው ረዳ ወይ ደሞ እቲ ናይ ግዝያዊ ምምሕዳር ቲም ክወስደና እዩ ኣብ ልብል፣ ማለት ብደንቢ እቲ ኸዚ ከምቲ ንኢሃፓ ንይስሃቅ እውን ኸይዶም እዮም። እቶም ዋላ ንኣቶ መኮነን ኸይዶም እዮም። ብዙሓት እቶም ባንዳታት ተባሂሎም 70 እንደርታ ቢሮ ከፊቱ። ባይ ዘ ወይ ክልተ ብህወሓት ብጣዕሚ ሓደገኛ ተባሂለን ዝቕመጣ ነበራ። ሓንቲ ብኢትዮጵያውነት ዝሓስብ ዝንቀሳቐስ ፓርቲ ኣብ ትግራይ ክፍጠር ኣይድለይ። ዓረና ዳውቋዕ ባይ ዘ ወይ ሓደ እሱ እዩ። ኢትዮጵያ ኢና ንሕና፣ ብኢትዮጵያ ኢና ፀገምና ማዕቐፍ ንፈትሖ ዝብል ምንቅስቃስ ዝነበሩ ኣብቲ ናይ ዝሓለፈ ምርጫ ይሳተፊ ሕገ ወጥ እዩ እቲ ምርጫ ኢሉ ክከራኸር ተሎ ባንዳ ኢሎም ወቂዖሞ። ናይ ኢትዮጵያ እዩ እዚ ንትግራይ ይሓስብ ብሄርተኛ ኢሎም ወቂዖሞ ማለት እዩ። ዘን ኢትዮጵያውነት ብጣዕሚ ፈታኒ እዩ ነይሩ ኣብ ትግራይ ኮይንካ ንምቅላስ ማለት እዩ። እሶም ግን ተገልቢቦም ናይ ኢትዮጵያ መንግስቲ ነመሓድር መንግስቲ ኮይኖም ነቲ ካሊእ ትግራዋይ ግን ኢትዮጵያዊ ክብሎ ተሎ ርእሱ እዮም ዘውዕዎ ነይሮም ማለት እዩ። እዚ ተሰይሩ እኒአ ሓደ ማለት እዩ። በቃ እቶም ኢትዮጵያውያን ናሉስ ኣትዮም እኒኦ ማለት እዩ። ካልኣይቲ ብጣዕሚ ሓደገኛ ተኾኖም ነበረ ካብቱ ናይ ትግራዋይነት መንፈስ ካብቱ ናይ ትግራዋይነት ክሰርሕዎ ዝደለይዎ መንገዲ እታ ሓንቲ እታ ወረዳ ወይ ድማ እቲ ናይ ከባቢያውነት ኢሎም ልዕዎ ንተንቤን 70 እንደርታ ዓጋመ ልብል ስማት ብጣዕሚ ካብቱ ንሳቶም ትግራይ ልብል ጂኦግራፊ ዝፈጠርዎ እኒኦ ባውንደሪ ዝፈጠርዎ ካብኡ ወፂኡ ክውዕና ኢሎም ስለ ዝሓስቡ ኣተሓሳስባ ባዕሉ ባይ ዘ ወይ እቲ ናይ እንደርታ ኣተሓሳስባ እቲ ናይ ተንቤን ናይ ዓጋመ ገለ ካብቲ ሕዚ እኒኦ መንቀራቐሪ ናይ ትግራይ ዓብዪ እዩ። በቃ ብስርቱ ኣብኡ ነበረ ኤሊት ሲ እቲ ብኸቲ ናይ እንደርታ ኤሊት ዋላ እቶም ነገስታት እቶም ናይ ሃፀይ ዮሃንስ ገለ እዚኦም ብእውነት ትሪኦ ተላ ሲ በቃ ብዛዕባ ኢትዮጵያ ከይዶምስ ኣብ ትሕቲኦም ንጉሳት ሰቒሎም ኣቕሚጦምስ ብጣዕሚ ሰፊሕ ግዝኣት ዝሓቱ እስካዕ ቀይሕ ባሕሪ ነበረ እዩ እቲ ኣተሓሳስባኦም እና ካብኡ ንነብሶም ግን ኣብኡ ብሄር ኣጋዚ ካብኡ ዓጋመ ተንቤን ኢሎም ዝገልፁ ነይሮም ሽዑ። እዚ ኸዚ እኒኦ ናይ ትግራይ ልብል ተቆሪኑ እዩ ተሓፂሩ እኒኦና። እቲ ሙቭመንት ተላዒሉ እቲ ዓንተ ወለልኩን እዚኦም ስዒርናዮም ኢና መፂና ኢሉ መንፈስ ስለ ዝወቅዕ ብጣዕሚ እዮም ሃም ገለል ገብርዎ ነይሮም እና እሱ ለ 70 እንደርታ ቢሮ ምኽፋታ መቐለ ዓብዪ በትሪ እዩ ንዕኦም ማለት እዩ። እዚ እውን ሓደ ዓወት እዩ ጌርና ንወስዶ ኢና። እታ ሓንቲ ክንዝንጋዕ ንደሊ ግን እታ ናይ ትግራይ ፖለቲካ ምንጥልና እዮም ኢሎም ዝሓስብዋ ኣለዉ። እታ ሓንቲ ኣብቲ ግዝያዊ ምምሕዳርና ኣብቲ ግዝያዊ ምምሕዳር በትሪ እውን እኒኦ ባይ ዘ ወይ። ኣብ ዝሓለፈ ናይ ዓዲ ተሪኸ ተኾንኪ እስካዕ ቀላሊጦም እዮም ደርዮሞም። ነዚ ግዝያዊ ምምሕዳር ትሕግዙ ኣለኹም ኢሎም። ቅድሚ ሕዚ ንዓረና ትድግፉ ኣለኹም፣ ንብልፅግና ትድግፉ ኣለኹም እናበሉ እዮም ይቕጥቅጥዎም ነይሮም። ኸዚ ግን እታ በትሪ ዜራ ናይ ግዝያዊ ምምሕዳር ደገፍትና ተባሂሎም ይቕጥቀጡ ኣለውና። እዞም ኣሕዋትና እዚኦም እውን ካባና ብዝተፈለየ መንገዲ ይውቅዑ ኣለዉ ኢለ እየ ዝኣምን ኣነ። ምኽንያቱ እሶቶም እዮም መርሕዎ ኣለዉ እቲ ለውጢ ኦረዲ። ንሕና ኢትዮጵያውያን ኢና፣ ብውዕል ፕሪቶርያ ኣይንደራደር፣ ብሰላማዊ መንገዲ ፀገምና ንፈትሕ ኢና ልብል መትከል ስለ ዘለዎ ሃም ትረኣይ ናይ ጌታቸው ረዳ ምንቅስቃስ ነዚ ሓያል በትሪ እዮም ነዕርፍሉ ዘለዉ እና መንግስቲ ይኹን ዋላ ዝምልከቶ ኣካል ኣብዞም ሰባት እዚኣቶም ዝፍፀም እንታይ ስሙ ብደንቢ ምክትታል የድሊ እዩ። ምናልባት እታ ሕዚ ዝበልካያ ናይ መጨረሻ ሓሳብ ብዝተፈላለዩ ና ወታደራዊ መሪሕነት ሓላፍነት ለለዎ ኣካላት ዝፍፀምሎ መጥቃዕቲ ምዃኑ ካብቱ ዝበፅሐና ሓበሬታታት ምፍላጥ ይከኣል እዩ። በዚ ኣጋጣሚ እዚ ሓደ ካብቶም ፕሪቶርያ ስምምዕነት ድሕሪ ምፍፃሙ ግዝያዊ ምምሕዳር ትግራይ ኣብ ለመሓድረሉ ወቕቲ ክፍፀሙ ዝግብኦም ኢልና ብጣዕሚ ብዙሕ ግዜ ንመንግስቲ ዳርጋ ና ኩሉ ግዜ ኣጀንዳና ጌርና ፌደራል መንግስቲ ነልዕሎም ነበርና ሓሳባት ና ዕጥቂ ምፍታሕ ጉዳይ እዩ ነይሩ። እዚ እቲ ወሳኒ ዝኾነ፣ ዝኾኑ ውልቀ ሰባት ከም ድላዮም ልተዓዲ ልውንንሉ፣ ማሕበረሰብ ተሸቑሪሩ ልነብር፣ ኣብ ቀረባ ግዜ እውን ከምቲ ኣንተ ልገለፅካዮ ውልቀ ሰባት ከም ድላዮም ክድ ውቅዕዮ ተባሂሎም ልወቕዑ ልውቅዑ ማሕበረሰባት ይፍጠሩ ምንባሮም ናቱ ና ቅድሚ ኸዚ ደጋጊምና ልምንታይ ዕጥቅና ምፍታሕ ጉዳይ ቀዳምነት ለይወሃቦ ኢልና እንብሎ ነበርና ነገራት ውፅኢት ዳርጋ ካብ ሎማዓንቲ ጀሚሩ ብዙሕ ለውጥታት ለሎ ምዃኑ ለርኢ ተግባራት ርኢና ኢና እሞ እዞም ሕዚ ንገለፅናዮም ስግኣታት ምስ ኸዚ ለወልናዮ ናይ ዕጥቂ ምፍታሕ ጉዳይ ላብ ልሐሸ ምዕራፍ የሻግረና ዶ? ያ፣ ባይ ዘ ወይ ኣብ ትግራይ ንሕና ንደልዮ እንታይ እዩ? ኣብ ትግራይ ካብ ዕጥቂ ነፃ ዝኾነት ዲሞክራሲያዊት፣ ሰላማዊት፣ ማዕርነት ደቂ ሰባት ዝተረጋገፀላ፣ ልዕልነት ሕጊ ዝተረጋገፀላ፣ ቅስንቲ ዝኾነት ከባቢ ምፍጣር እዩ ቱ ዕላማና። ሰላማዊ ቃልሲ ምድላይና። ያ፣ እሱ እዩ ቱ ዋና። ኸዚ ንዚ ኣስተዋፅኦ ኣለዎ ዶ ተይልክኒ? መጀመርያ ኣነ ብስብቲ ዕጥቂ የኾነ እቲ ጉዳይ በሃሊ እየ። እታ ኣብቲ ዕጥቂ ለይኮነ ብስሩ ትግራይ ሲ 50 ዓመት ካብ 11 ለካቲት ጀሚራ እስካዕ ሕዚ ትጓዓዝ ዘላ ፖለቲካ ብቕልፅምና ኢና ዝበሃል እኒኦ ብሱ። ባይ ዘ ወይ፣ እዚ ኹናት ሰለስተ ግዜ ኹናት ዓንቶ ነልዕሎ ነርና። ሰለስቲኡ ኹናት ሲ ብኣተሓሳስባ ብርእስና ፀገም ክንፈትሕ ኢና፣ ምስ ኤርትራ ዘሎ ፀገም ሲ ብሰላማዊ መንገዲ ንፈትሖ ኢና፣ ብርእስናስ ክንፈትሖ እኒአና። ፖለቲካዊ ጉዳይ እዩ፣ ምስ ኣምሓራ፣ ምስ ኮሎኔል ደመቀ ድዩ፣ ምስ ብልፅግና፣ ምስ ግዛዕ ድዩ፣ ነዚኦም ሲ ብሰላማዊ መንገዲ ንፈትሕ ኢና፣ ዓቕሚ እኒአና እዩ። ኣይኮነን ንትግራይ ሲ ንኢትዮጵያ ሙሉእ እስካብ መሓድር ዝኽእል ሲ ዓቕሚ ኣተሓሳስባ እኒአና እዩ ዝብል ኣመለኻኽታ ጠፊኡስ፣ በቃ ኩሉስ ብቕልፅምና። ብዕጥቅና። ብዕጥቅና፣ ብቕልፅምና ንብል። ካብኡ ቅልፅምና ድማ ተሰባቢሩ። 1 ሚልዮን ጠፊኡ፣ ትውልዱ እውን ትርእዮ ኣለኻ፣ ዝኹሉ ፋሕፋሕ ኢሉ ዝኹሉ ኣካለ ስንኩል ድማ። ስለዚ፣ እዚ ናይ ሕዚ ዕጥቂ ምፍታሕ፣ ናይ መጀመርያ ካብ 75,000 እንድዮም ተባሂሎም። እዋ። ብስሩ ትግራይ ሲ፣ ማለተይ ብጣዕሚ ባይ ዘ ወይ ትገርም ክልል እያ፣ ባይ ዘ ወይ። ማለት ትሕዝን እያ፣ በቃ ተድምም ትገርም ክልል እያ እኒኣና፣ ባይ ዘ ወይ። እና 75,000 ዕጡቕ ሒዛስ ካልኦት እውን እዮም ገና። ናብ 270 ግረታ ዕጡቕ እኒኦም። ዋ፣ በቃ 5 ሚልዮን ለይመልአ ህዝቢ እኮ እዩ እኒኦ። ነዚ ህዝቢ ሲ ብዙ ሰራዊት እዚ ብዕጥቂ ጸቒጥካ ሲ ሃመ ጌርካ ኢኻ ትንቀሳቐሱ? ሃመ ኢልካ ኢኻ ኣእምርኡ ተረዳእኒ? ሰላም በቃ ዝፈጥር ኣብ ወለዶ ሕድሕድ ሲ ትፈጥር። በቃ ተቆሪኑ እኒኦ ማለት እዩ። እዋ። እና እዚ ዕጥቂ እዚ ምርጋፍ፣ ባይ ዘ ወይ፣ ኸዛ ኣብ ተንቤን ሲ፣ ኣብ ተንቤን እሺ፣ ኣድልዩ ተባሂሉስ 150 ፖሊስ ገሊኦም እንዳለ ይኸዱ። በቃ ኣብ መቐለ ሓደ 500 ገለ ፖሊስ ይደልየኪ። በቃ ካብ ሽረለ ከምኡ 200፣ 300 ፖሊስ ይብለኒ ኣለኹ። ነፃ ፖሊስ ይነግረክ ኣለኹ። ካብ ኣብ ትግራይ ሲ ምንም ተኣምር የለይ በቃ። ታይ እኒ ኣብ ትግራይ ሲ፣ ናይ ኹናት ስሕበት እንዲ ኮይኑ እቲ ዓዲ፣ ታይ እኒ ኣብ ትግራይ? ሃፍተ ወርቂ ባዕሎም እዮም ልግሕግሕዎ ኣለዉ። 1.5 ሚልዮን ህዝቢ ብርዳእታ ሰፍትኔት ልመሓደር ነይሩ ቅድሚ ጦርነት እየ ነግረካ። እዋ። ካብዚ ጠቕላላ ኩሉ። ዋ፣ በቃ እታ ብዕጥቂ ሲ ነረጋግጾ ነገር የለ። ብዕጥቅስ ኣርባዕተ ግዜ ከይድና። ዲሞክራሲ ክነምጻ መግደፍያ ሽታ ኣያ ኣጥፊእና እያ ብስሩ። ሽታ ኣያ ነግረካ ኣለኹ። ልዕልነት ሕጊ ክነምጽእ ተባሂሉ ሕጊ ትበሃል ጠፊኡ። ኣጓላትና ተደፈራና ተቐተላና ተረሸና እየን ዝብላ ኣለዋ። ባይ ዘ ወይ ኣብ ሓደ ኹናትስ ብጣዕሚ ከይኸደና እምበር ኣብ ሓደ ኹናትስ ዝኾነ ነገር ጸገማት የጋጥምስ ህንዲ ኩሉ ፌለር ኣጋጢምዎምስ ሓደ ሰብሲ ብተሓታትነትስ ናብ ሕጊ ለቕረቦ ሰብ የለን። ምሽ 1 ሚልዮን ጠፊኡ ሰብ እኮ ይሰሓት ባይ ተዓንቂፍካ እኳስ ኣብዚ ዕድሜ ክረኣይ ከዚ 3 ዓመት እዚ ኹናት ተኻይዱስ እገለ ሰጥፊኡ እዩ። እንዲያውም ኣብ ዝሓለፈ 81,000 ኩንታል ተዘሪፉ ተባሂሉስ 37,000 ኩንታል ንሕና ኢና ዘሪፍናዮ። ፋኖ እውን ዘሪፉ እዩ፣ ግዛዕ ምዕርምስ ንሕና ግን 37። ካብቶም ዝዘረፉ ሲ ናብ ሕጊ ለቕረቦ ሰብ የብሎም። ያ። እንታይ ማለት እዩ? ሸፋት እዮም መሪሖ ዘሎ ዝዓዲ ማለት እዩ። ስለዚ ዕጥቂ ንትግራይ ሓደ እፎይታ እዩ። ካብኡ ሓደ እፎይታ ጥራሕ ዘይኮነ፣ እዚ ትውልዲ እዚ ሕዚ ዘሎ ትውልዲ ዳግም ናብ ራብዓይ ኹናት ከይኣቱ፣ ናብ ራብዓይ ኹናት ከእትዎ ዝኽእል ጉዳያት እውን ሓሳብ ኣይዞ ኹናት ናይ ሓሳብ ውፅኢት እዩ። በቃ ሓሳብ ተደሪቕካ ምስ ካልኦት ኣፈላላይ ኣብ ጎድናዊ ዘለዉ ግጭታት ብሓሳብ ምፍታሕ ተዘይኽኢልካ ናብ ኹናት ኢኻ ትኣቱ። ያ። ስለዚ እዚ ሕዚ ድሕሪ ሕዚ እዚ ኹናት እዚ ይኣክል ኢልካ ዕጥቅኻ ኣራጊፍካ ኣብዚ ቀጠና እዚ ብሓሳብ ትስዕረሉ መንገዲ ሓደሽቲ ሓሳባት ኣፍሊቕካ ንቕድሚት እንምርሸሉ ግዜ እዩ። ምስ ኩሎም ህዝብታት ብፍላይ ህወሓት ለይፈጠረና ፀላኢ የለ ባይዚ ትፈልጥ ኢለኻ። ምስ ለያናኻሰና ፍጡር የለ። ምስ ዘያናኻሰናስ ፍጡር የለ። እንዲያውም ምስ እግዚኣብሔር ጀሚሮም እኒኦ ኸዚ እንደገና ማለት እዩ። ዋ። እዚ ጠጠው ክብል እኒኦ። ጠጠው ክብል እኒኦ ባይዘ። እዚ ጠጠው፣ ኣታ ማሕበር ኢና። ኣነ ግርግር 1 ሚልዮን ህዝቢ ክብል ኣጥፊና። ማለት ቁፅሪ እኮ ይኮነ፣ ሰብ ካለ ኮነ እኮ ይኮነ ኣጥፊና ኢና። ማለት ኣዴታትና ማድየት ተቐይረን። መዓት ሓንካስ ዕውር ሒዝካስ፣ ኸዝስ ምስ ሻዕብያ ኮንካስ ናብ ኢትዮጵያ ትወግእ። ምስ ኢትዮጵያ ኮንካስ ናብ ሻዕብያ። ካሊእና ውግእ ምስ ፋኖ ኣንፈታት ምድላይ። ባይ ዘ ወይ፣ ኣብ ዓለም ሲ፣ ኣብ ዓለም ከምዚ ዓይነት ውድቀት ታሪክ ተራእዩ ኣይፈልጥን። ኣይፈልጥን። ብጣዕሚ ገረምቲ፣ ገራሚት ዝኾነ ተኣምረኛ ዝኾነ ክልል እያ እና፣ እና ኣነ ጠጠው ኢልና ንሓስብ እኒአና ማለት እዩ። በቃ ጠጠው፣ ብስሩ ጠጠው ኢለ ኣለና መጀመርያ፣ ዋላ ብስሩ ብሕሳብ ይትረፍ። በቃ ጠጠው፣ ጠጠው ንብል ግዜ እዩ በቃ። ከምዚ ዓንቶ ደርግ ናይ ሕውየት ድዩ? ብጣዕሚ እዛ በቃ ናይ 5 ጠጠው ዓመት ንብል። ናይ ሕውየት ፖሊሲ ያ። ወሳኒት እያ ብጣዕሚ። ብጣዕሚ። ምናልባት ንሕና ከም ያ። ንመጀመርያ ግዜ ኣውጊዕናዮ ተኮይና ብዛዕባ እቲ ናይ ሕውየት ፖሊሲ ያ፣ ተምፅኦ ኢኻ፣ ዋላ ንኣቶ ገብሩ ተጋውዝ እዮም፣ እወ፣ ተጋውዝ እሱታት እዮም፣ ማለት እወ። ሕዚ ላብ ለውጢ መፂኡ ለሎ፣ ሰላማዊ ምንቅስቃስ ጀሚሩ ለሎ መንእሰይ ወለዶ፣ ምስ እዚኦም እዮም ብሓደ ክሰርሕ ልግብኦ ኢለ እየ ያ፣ ልኣምን። ልዞም ያ። መናእሰይ እዚኦም ሒዝካ ኢኻ ያ። እቲ ናይ ሕውየት ወቕቲ ክተኽዶ ትኽእል። እወ፣ እንዲያውም ምክንያቱ ክሕልፋ ልደሊ ከይትሓምልጠኒ፣ ኸዛ ኣብ ትግራይ ካብቶም ናብ ውግዶም ባይ ዘ ወይ ሓደ፣ እቲ ምዕራፍ ክንዓፀ ተኮይና፣ እዚ ምግዳል፣ ተጋዳላይነት፣ መስዋእቲ፣ መስዋእትነት ልብሉ ቃላት ባዕሎም ኮፍ ኢልና ክነብሎም ኣለና። ለልየና ሕዚ ሕቶ ጥራሕ እዩ። በቃ ካብ ፌደራል መዳበርያ ተለና መዳበርያ ምሕታት፣ ዘርኢ ለልየና ተኮይኑ ዘርኢ፣ ትራክተር ለልየና ኮይኑ ትራክተር፣ ሓደሽቲ ቴክኖሎጂ ለልየና ተኮይኑ ሓደሽቲ በቃ ኸዚ ተጋሩስ ሃም ተጋሩስ ሕቶ ጥራሕ ኢና ክንሓትት ዘለና እምበር ንፍክረሉ ግዜ ይኮነይ። ብስሩ እቲ ቃልሲ ዝበሃል ቃልሲ ጠጠው ይክብል ኣለዎ ብስሩ እየ ለክለኹ ኣነ። እቲ ቃልሲ ድብልሲ ብቃልስና ነምፀዮ ዝበሃል ዋላ ንዞም ትንታ ገለታት ባይዙ የመኽሮም እየ። ቃልሲ ግዛዕ ምጻእ ከይትብሉ የሎም። ጽፍርኹም እውን ከይትብሉ የሎም። መስዋእትነትን ቃልስን ኢና ንህዝቢ ትግራይ ብሰላማዊ መንገዲ ነሻገር። ኖ፣ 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 ኖ። ድሕሪ ሕዚ ብስሩ ስኻትኩም ሲ ክትጎድሉ የብልኩም እዩ። እዋ። በቃ ንሕና ሕቶ ጥራሕ ሕተትዎ። በቃ ንጌታቸው ረዳ እውን ሕተትዎ። ተኸይድኩም ደብረጽዮን ትረኽቦ ተንኩም ደብረጽዮን ሕቶ። በቃ ምሕታት ጥራሕ ይለልየና ኸዚ። ንቃለሰሉ ዘመን ይኾነይ። ተቃሊስና ሲ ኸሲርና ኢና ተሪፍና ኢና። ኸዚ ንሻዕብያ ልሕተት ተልዩ ንሓትት። ንኮረዳ ደመቀ ንሓትት ንሓትት። ንጌታቸው ረዳ ንሓትት። ንኣብይ ልሕተት ተሃሊ ንሓትት። በቃ ኸዚ ሃም ተጋሩ ጠቕላላ ሃም ተጋሩ ምሕታት ጥራሕ ይለልየና። ካብኡ ወይ ርዳእኹም ክብሉና እዮም ወይ ክትረኽቡና እዮም። ግዜ ወይ በቃ፣ በቃ፣ ተጸበዩ በቃ፣ ክብሉና እዮም። በቃ፣ እዚኣ፣ ኸዚ እዚ ይደልየና ማለት እያ። ትኽክል፣ ብጣዕሚ፣ ያ፣ ብጣዕሚ። ኣነ ብኡ እየ እንትን እንደውም ጽቡቕ መእሰሪ ሓሳብ ሂብካና። እሳ እየ ክጥይቐካ ኢለ ነይረ። እቲ ተነሓናሒ ውድብ ኣሎ፣ እቶም ሰላማዊ ምንቅስቃስ ክንጅምር ወይ ጀሚሮም እንብሎም እና ትንታግ ንበሎ፣ እና ዞባ ሕቶ ለልዕሉ ኣብ ዝተፈላለዩ ከባብታት ለለዉ ክፋል ማሕበረሰብ፣ እንታይ ክገብሩ እኒኦም ልብል እዩ እቲ መእሰሪ ሕቶይ ነይሩ። እወ፣ በቃ፣ በቃ ምሕታት። ምሕታት ጥራሕ እያ። በቃ ካሊእ ነገር። ምሕታት የለን። ብምሕታት ካሊእ፣ ጥራሕ። እወ፣ ሓደ ሓደ ሰባት እኒኦ እቶም ናይ TPLF እውን ምኽሪ የድልዮም መስለኒ። እዞም ማለተይ፣ እዞም ምስ ፋኖ ኮይና ናብ 4 ኪሎ፣ ምስ ሻዕብያ ኮይና ናብ 4 ኪሎ፣ ምስ ኣብይ ኮይና ናብ ቀይሕ ባሕሪ፣ ምስ ልልዎም እኒኦም እዚኦም። እቶም ናሶምን ኣጀንዳታት እዮም። እወ፣ ተረዲእኒ። ግን ኣይ ምእራም ስለለልዮ ማለት ክርእይዎ ስለለዎ ማለት እዩ። ሓደ ምስ ህወሓት ዋላ ሓደ ሓደ ግዜ ኹናት ኣካይድካ ልዕልነት ኹናት ተረጋጊፅካ ፖለቲካ ልዕልና ተምፅእ እንዲኻ። ብህወሓት ተመሪሕና ግን እዩ። በቃ 17 ዓመት ቃልስና ሕገ መንግስቲ ኣርቂቕና 38 ቁፅሪ ኢና ሒዝና ተሪፍና። ተረዲእኽኒ? ባድመ ኢልና ኸይና ብኹናት ኣርኪብና የመፂና ባድመ ማለት እዩ። ፕሪቶርያን ተመረፀ መንግስቲ ቀይሕ መስመር ግዛዕ ፕሪቶርያ ኸይና ኩለን ተን ትፈልጥየና ኩለን ተወዲኦ ቀያሕቲ መስመር ተረጊፀ ጥራሕ ነፀ። ኦኬ፣ ብህወሓት ተመሪሕኻ ዋላ ኹናት ኣካይድ ቲማቲም ተደራዲርና ክነምፅእ ኣይንኽእል እዩ። በቃ 1 ሚልዮን ኣጥፊእና ሲ ቲማቲም የምፀናይ። እቲ መሬት ግዛዕ ምዛዕ ልዎ መግደፍዮ፣ ትልዕልና ፖለቲካ ግዛዕ ምዛዕ ልዎ ትሰቶም ዝዛረቡ ቋንቋ ማለት እዩ። እዋ። ንሱ ብምሉእ መግደፍዮ ቲማቲም ክነምፅእ ይኸኣልናይ። ስለዚ ኸዚ እውን ድሕርና ኹናት ኮይና ሲ እንታይ ክነምፅእ ኢና ካሊእ ንሓስብ ጥፍኣት ካብ ምውሳኽ የለይ። ወፃኢ እዋ፣ ንዚኦም ሲ ክተምፅኦ። እንታይ ክተምፅኡ ኢኹም? ባይ ዘ ወይ ምስ ፋኖ መፂኦም ናብዚ ዝተደመፁ ምስ ፋኖ ናብ ኣዲስ ኣበባ ተደኣትዩ ሲ ይነግረክ ኣለኹ። ንፅባሕቲ እያ ጦርነት ትፍጠር። ምስ ፋኖ እየ ነግረክ ኣለኹ። እዋ። ንፅባሕቲ እያ ኣለክ ኣለኹ። ናብ ተልኸዱ ዋላ ምስ ኣብይ ናብ ክየ ተልኸዱ ኻ። ንፅባሕቲ እያ እንደገና ኣስመራ ምስ ኣቶ ንረኽብ ኣለዉ ኣሎ። ምስ ሻዕብያ ኮይኑ ናብዚ ተዝመፁ ክናባራት ግን እንደገና ንፅባሕቲ እዮም እንደገና ጦርነት ዝብልዑ ማለት እዩ። በቃ እዚ ናይ ህወሓት ያ፣ መንገዲ ኣብ ሰላማዊ መንገዲ ኩነታት ጦርነት እዩ። ኮይኖም ክመርሕዎ ያ። ዝኽእሉሉ ኣተሓሳስባ ይኹን እዋ፣ ፍልጠት፣ ትኽክል። ታሪክ ይኹን ልምምድ ስለ ያ፣ ዘይብሎም ስለ ዘየለ ሓዱሽ ነገር ኤክስፔክት ክንገብር የብልና። ያ፣ ኣብ 50 ዓመት በቃ ታሪክ፣ ጠጠኩ ድሓር ያ። እሱ እዩ ናተይ ኩሉ ኣመለኻኽታ። ግዜ ኣነ ብናውልቀና ጉዳያት እኳ እንብሎ ነገር እኒኦ። ዝኾነ ነገር ይውለድ፣ ይወሳወስ፣ ይዓቢ፣ ይኣርግ ይሞት ልብል ኣባህላ ምናልባት ብፓርቲ ደረጃ፣ በተሓሳስባ ደረጃ፣ ብቃልሲ ደረጃ ለ ክውን ምዃኑ ክኣምኑ ክኽእሉ እኒኦም። ድሕሪ ኸዚ ልግበር ፋሕጠርጠር ምናልባት ባዕሎም ክገብርዎ ክእሉ እዮም። ክስዕቦም ልግብኦም ኣተሓሳስባ ለለዎ መንእሰይ ክመፅእ የብሉ። ናይ መወዳእታ ነገረኪ፣ እሶም እሺ ስልጣን መሪሖም በቃ ተቃሊሶም ስልጣን ሒዞም ብዙሕ ነገር ሪኦም ኩሉ ነገር ገይሮም፣ ኣነ እኳ ሲ የልክ ኣለኹ ካብ ውዳበ ናይ ትግራይ ፖለቲካስ ንባዕለይ ገሊለ። በቃ ናይ ትግራይ ፖለቲካስ ምንም ትምነዮ ይኾነ። በቃ እሶም ፈቲኖም ወዲቖም እዮም፣ ግደፍ። ኣነ እኳስ ታልገበር እኳ ምንቅስቃስ ውፅኢት የምፅእት ኢለ ኣሚነላስ ኣይ በቃ ናይ ትግራይ ፖለቲካ ሳብ እኒኦኩም ኢለ ገዲፈ እየ ኣለግና። ካብኦምስ ኣነ ገና መንእሰይ እየ፣ ተረዲኽኒ፣ ተማሂረ ግበአኒ ቦታስ ክሕዝ ይኽእል እየ ኣብ ቀፃላይ። ግን በቃ እዩ ማለት ፈቲነሲ ኩናት እዩ ተወሊዑ፣ በቃ 1 ሚሊዮን ነጥፊ እና ኦኬ ካብዚ ፖለቲካ ድሕር ክብል እየ ዝሕዝ ዝገልፅ ኣለኹ ማለት ውልቃዊ ነፃነት እየ እምበር ሰላማዊ ምንቅስቃስ ንምድላይ ልግበር ያው እና እሶም ሲ ተፈቲኖም ወዲኦም ይኣኽሎም እዩ ነይሩ እየ ክብለክ ደልየ። ትኽክል። እዋ ያው መናእሰይ ኣብ ምንቃሕ ኸዝለ ክንሰርሕ ኢና ግድን እዩ። የነቕሑ ማለትና ለይኮነስ ምናልባት ሓደ ሓደ ሽርሕታት እኒአው፣ ብፍላይ ኣብ ቀረባ ግዜ ነንብቦም ኣለና፣ ብናባዕሎም ምስኦም ተቃለስቲ ዝነበሩ፣ ኣብቲ ኩናት ዝተሳተፉ፣ ብዙሕ ታሪክ ኣብ ኣእምሮኦም ኣብ ልብኦም ሒዞም ፀኒሖም ላብ መፅሓፍቲ ልቕይሩ ለለው ነባራት ተጋሩ ልፅሕፍዎም ታሪካት ተንብብ ተለኻ ልት ማሕበረሰብና ክንነግሮ ልግበአና ሓቅታት ሃምለሎ ስለ ዝተረድአና ኢና ሎማዓንቲ ለጉዳይ ፖለቲካ ትግራይ እንታይ ይመስል ብዓይኒ ሰላማዊ ምንቅስቃስ ደላይ ለውጢ ብልብል ለኣኻ ጋሻ ልገበርኻና። ተመሳሳሊ መድረኻት ክንቕፅለሎም ኢና። ኣብ ጉዳይ ክልልና ፖለቲካ፣ ኢኮኖሚ፣ ማሕበራዊ ጉዳያት ተመሊስና ካልኦት ርእሰ ጉዳያት ላልዕልና ምስ ካልኦት ኣጋይሽ ክንጋነ ኢና። እንተ ልሎማዓንቲ ዝነበረና ፃንሒት ግን እዚ ይመስል ነይሩ። ሚኪ ብጣዕሚ እየ ለመስግን፣ ክብረት ይሃበለይ። ኣነ ብዙሕ ግዜ እስኻ ካብ ትብሎም ሓሳባት ብጣዕሚ ዝሰቑሩኒ ደስ ዝብሉ ነገራት ይሰምዕ እየና። ብዙ ደረጃ እዚ ብትሕቴኻ ልለለው መናእሰይ ለለ ዝበለፀ ዓብዪ ኣስተምህሮ ትህቦም ኢኻ ኢለ እየ ተስፋ ልገብር። ስለዚ ልሎማዓንቲ ልሃብኻና ዓበይቲ ሓሳባት ብሽም ተመልከቲ ቴሌቪዥን ኢትዮጵያ መደብ ቋንቋ ትግርኛ ምድላው መደብ ውራይና ኣዝየ እየ ለመስግን፣ ክብረት ይሃበለይ። ክቡራት ተመልከቲ፣ ሎማዓንቲ ዝነበረና ፃንሒት ውራይና እዚ ይመስል ነይሩ። ምሳና ፀኒሕኩም ስለተኸታተልኩምና ክብረት ይሃበለይ፣ ብጣዕሚ እየ ለመስግን።